دمسي رادي رناينا زلنا كبرات خطات مدب نايلم معنتي اوبن مايك كفوت مدرخ عدم قاشانا ايانا حونا ممهرنا برهانه قبل قابير برش كابا كتما شتوتغارت جيرمان እንደገና ሕራይ ንሕተታትኩም ንምምላስ ስፔሻሊ ካብ ተኸታተልቲ ድምፂ ራድዮ ረና ዝመፀ ብዝሓለፈ ግዜ እንድሕርሕተለኩም ኮይኑ ክትፈልጥዎ ደልዩ ወርዊ ለነይሮሞ እዚ ገጣም ዝውን ከመስግነኩም ፈቱ ድሓይ ዝገበርኩም ብራሺኖ ሎም ማዓንቲ ኣብዚ ብምምጻኻ እንደገና ከይደኸምካ ዝስማዓኒ ተሓጓስን ዘለኒ ምስጋና ብሽም ኩሎም ተኸታተልቲ ድምፂ ራድዮ ረናን ኣዳለወታን ክገልጸልካ ፈቱ Thank you يوناتان أنا ون زخانة زمت حتتات كمتي مبسعة ذاتكم للشو فقادني هذيله مسير له قد منافتي حتتات زقربو متاونا جن أبتي زحالف خدنايو أبتو كومنس حدا خبور بزحاو زكارياس ولد ميكائيل زبال حدا مقرم تاقال ذهبن نيرو سوها انتايو انا يفتي مجلس خف كله هو يبتدي زاربلو يبتدي زبون نوركو مجلس تاع مناسين دابلكو ابزوبلو نوركو غزيه عونا زكرياس ولد ميكائيل جن مناسي يكونن منسي يدباليدو مرمتا تدلي نعاري قطامو خوينو هذا حرقت سمعلت خون بتليفون مس بتاعي تسفاي تخلى مالتي زي مسايد اللي بتخبابي مستعلنا قلنا لك اعتقال دقيمه انا بتعلال مالتي تسفاي نخير مني لو دا يكون تسفاي كزارب كله انت يسمعوا مالتي من سين دابل كزارب سمعيه ويلي مو انا زي حو ذكر ذهبني معدو ويكا مرمتاسي أبوها دلاي لحيزها تقبيلها القرون غليلة أبلعني ذكرياس كمتي زرع أخوها نقر منقل مالتي حدا موياوي عقم زلك كابسنة صحف يخات مسل كالو خلوة كاون خيليو أنا بتي نعاي زخ حق سني ويكا دسك بلن انتدى أخوينو كل جزيون كمور متن زكارياس مس كما خاز امسلو نعخاز مسلون مسوم كينكا بتمو ياخم ابزز غيز زلو غعزو ناي قالسي يخون ابزبنا ويكاب زمن اسي ولدو اجامكم كتبركتو بزغات امزون كلابو كافوتو اذاعه إيرينا صوت مستقل لإريتريا متشما بمهورات زلكا ريتو حق حيش كل شباب زي نعللو زم مهران كم زغ قبر الله وزتمهارو كمزي يخاتبل بزحت قالو sorry to say that براشينو كل مهورات هيكون كنت صبق سمع يقاقت اللهو اخت الرمانت خيليخا حدا حلف حلفوهم مهورات كله اب إيرتراسي ديمقراسي اي سرحني لهم زعمنو مهوراتون اللو نعم زي كميتي قلت مخنياتو ديمقراسي سي انت عايز بحال فريجايل تسباريو مو اب افريقيا نابنت اب إيرترا اندحر ديمقراسي نجيسوسي زين وصاتنياتات هاجرات كم بعل امريكا هنا اوروباس نزم غازيطنياتات امصا بيلن غبو هيبنسي حوخ اقدالنا تعدس قليل يخبل كلوس ناي بحق انس نعقدنا بتهزب إيرترا خوينا سمعاتني كم مهورات زوت قالات يز نغرك زلو حجي حدا خبوزح يزي زلك امنته مهورات كما يمثل اسكنغراني صبو تي انا دغاغيمه مهورات اقداسنتهم ويكادلاينتهم سلامتا يدتوسو مسبصوتي ونا تريرنا عميقنا زاريبنا نسوهم قداماي قدمه ግንባር ኮይኑ ክሰርሖም ዘለዎ ኣሚንና ኢና ንጓዓዝ ደለና እንታይሱቱ ምኽንያትካ ሓደ ቀዳይ ነገር ብመሰረቱ ኾነ ዝተውዕሎ ዘለና ምሁር ሓንቲ ሃገር ምሁር ዘይብላ ሃገር እንተደኣ ኮይና ኦልሬዲ ሓንቲ ውድቕቲ ሃገር እያ ክትከውን ምኽንያቱ ተፍርዮ ነገር ኩሉ ኣይክልን እቲ ሞያዊ ዓቕሚ እንተደየለ ዝኾነ ዓይነት ቆጣ ነቲ ሃገር ከማዕብሎ ከተስኦ በቲ ቁጠባዊ ዕብየት كعابيلو زخل ترى أي كلون يو السن تريبلوها already تهاجرتيا حنت ودق تهاجرت خون ماتي failed state مالتي حنت تهاجرت خوينا خاني نزخونه قداي كوينا ويكان نزخونه خسقع زخل كبقليل كم زتقع يزردان مالتي إذا سلا زخونه خا سلمتا حجتي مورات ترى
عابي أقالبو هيمنا تروم كتصاوتهم زلهم كنقبر لنا نبلو أب إريترا حالة ترخيبو دلو تسقب نايمور عقم زبهال يلن نايمور عقم خيلو زتقبرخا كون يلكا بفلاي زي إريترا زمرح زلو والكسب إساس أفورك مالتيو كاب شحن شعات ميتين سبعان بعلامة نزم دبزي كسر حلو زتبقسلو هموتي نيرو مالتي السوق بقتلو نزخم علامة حيزو مورد بهاسي خطأ خلالو خداخم كلالو أتهاجر حانت ودقت هاجر انت دي كوينة نزخوانا خطأقبرو زدل نقرات عدلات كركب كم زي كل آمينو نزي خم استراتيجي قليسو عم بمدب تبقسلي نيرو نزخ قبر كله بزحات مهورات ونيرو ما بتقالسي نتي زبا حيلتات نبلو كم مسارح እንዳተጠቅመ ነቲ ሰልፊ እውን ኣብ ውሽጢ ህዝባዊ ሓይልታት ተመስሪቱ ዝነበረ ኣካል ኮይኑ ኣብቲ እዋን ትብቲ ናይ ሰብዓታት ንምሳሌ ኩሉ ዓለም ኩርናዓት ዓለም ኣብ ቃልሲ ዓለም ዝነበራ ኩሉ ብሰልፊ ናይ ሙቋም ክህሉ ከም ዘለዎ በገባብ ብመትከል ቅቡል እዩ ነይሩ ብኡ መልክዕ ከዓ ተጋድሎ ሓርነት ኤርትራ እውን ነይሩ ኣብ ህዝባዊ ሓይልታት እውን ነይሩ እዚ ክህሉ ከሎ ግን እዚ ሰብ እዚ ኣብታ ሰልፊ ናይ ውሽጢ ህዝባዊ ሓይልታት ዝነበረት ኣካላ ኣባላ ኮይኑ ብመሪሕነት ደረጃ እንዳመርሓ ኣብ ውሽጣ ከም ሕጊ መጠን ኣብ ውሽጢ ሓደ ኣባል ሰልፊ እንተዳ ኮይንካ ካልእ ሰልፊ ከተقوم ብሕጊ ኣይፍቀደካን እዩ እንተዳ ከምኡ ተረኺብካ ክሳብ ናይ ሞት ፍርዲ እውን ወሃበካ እዩ ሰብ እዚ ግን እዛ ሕጂ ህግደፍ ኢና ንፅዋዓ ዘለና ሰልፊ እሱ ዝመስረታ ኣብ 1970 ዝተመስረተት እያ እዚኣ እዚ ህግደፍ እሱ ዝኣልያ እሱ ዝመርሓ ሕጂ ብክልተ እግራ እንዳ ዓዊላ ህግደፍ ምዃና ትገልጽ ዘላ ኣብቲ ግዜ እቲ ግን ብምስጢር ትሰርሕ ዝነበረት ንህዝባዊ ሓይልታት ከም መሳርሕን ነቲ ውሽጢ ህዝባዊ ሓይልታት ዝነበረ ሰልፊ ከዓ ኣካሉ ኮይኑ ከዓ ከም መሳርሒ ዝጥቀመሉ ነበረ እዩ ኣብ ውሽጡ ግን ንሱ ዝደለየ ዕላማ ነዛ ከገልፃ ዝደለኹ ማለት እዩ ሓንቲ ፌይልድ ስቴት ንኽትከውን ምሁር ዝበሃል ኣካል ክጠፍእ ኣለዎ እዚ እንተዳ ደየዳኺምናዮ ዝኾነ ዓይነት ዓወት ከምፅእ ከምዘይክእል ይኣምን እቶም ተቃለስቲ ናይ ህዝባዊ ግንባር ግን ኣብ ምሁር ዘለዎም ኣቓልቦም መብዛሕትኦም እውን ምሁራት እዮም ነይሮም ምሁር ክክስስን ከዓ ድልየት ናታቶም እዩ ነይሩ እዚ ግን ኣብቲ ውሽጢ እቲ ውድብ ኮይኑ ከም ዝበልክዎ ወተሃደራዊ ሕጊ ተጠቒሙን ውሽጣዊ ሕግታት ኣስፊሩን እቲ ምሁር ክጠፍኣሉ ወይ ክቕተለሉ ክእሰረሉ ዝኽእል ብሕጊ ደረጃ ማለት እዩ በቲ ሕጊ ቀምጥዎ ኣብቲ እዋን ኩሉ ግዜ ዋላ ባና እውን ነይሩ እቲ ኣነ ዝነበርኩ ኩሉ ውድብ ተጋድሎ ሓርነት ኤርትራ ሚሊታሪ ዲሲፕሊን ዝበሃል ነይሩ ዝኾነ ትእዛዝ መጻካ ክትፍጽም ክትክእል ኣለካ ትእዛዝ ተዘይተፈጺምካ ዝኾነ ስጉምቲ ክወሰደካ እውን ይኽእል ማለት እዩ ብኡ መልክዕ እናገበረኻ ንኩሉ እቲ ምሁር ካብቲ እዋንቲ እናጎደለ እናፅነተ እናኣሰረ እናቐተለ ክኸይድ ከሎ ብሽምቲ ውድብ ህዝባዊ ግንባር ማለት እዩ እዚ ገይሩ ኣብ መወዳእታ ከዓ ከምቲ ኩልና ዝረኣናዮ ዋላ ተን ዓበይቲ ቤት ትምህርትታት ዝበሃላ ዩኒቨርሲታት ኣብ ክንዲ ዩኒቨርሲታት መሊስካ ትውስኸሉ ነቲ ዝነበረ ጓዲልካ ኣብ ወተሃደራዊ ዩኒቨርሲታት እናተኸልካ ነቲ ምሁር ዝበሃል ነበርያ ነበረ ክገብሮ ክኢሉ ማለት እዩ ከምኡ ስለ ዝገበሮ ከዓ እዛ ውድቕቲ ሃገር ኢልና ንዛረበላ ሕጂ ኣብ ጓሓፍ ተቐይራ ዘላ ከም ድላይ ክገብራ እንተደለየ ክትዋጋ እንተደለየ ቆልዑታ ከተጥፍእ እንተደለየ ዝኾነ ክገብርካ ባይታ ረኺቡ ከምቲ ዝተተምነዮ ወይ ከዓ ከምቲ ዝሰርሓሉ ንሱሳ ዓመት ልዕሊ 50 ዓመት ኣብ ተግባር ንሪኦ ዘለና ማለት እዩ እዚ ስለ ዝረኣኹ ሕጂ እዚ ስለ ዝረኣና ኣብዚ ኣብ ስርዓት ህግደፍ ምሁር ዝበሃል ክህሉ ከም ዘይብሉ ይሰርሕ ቤት ትምህርትታት ዝበሃል ክህሉ ከም ዘይብሉ ይሰርሕ በንጻሩ ሕጂ ተሃገርና ንትምነያ ዘለና ሓንቲ ሕጋዊት ዝኾነት ሃገር ክንምስርት ንብል ኣለና ብልጽግና ዘለዋ ሃገር መሰል ናይ ህዝባ ትሕሉ ቀድሚ ዝኾነ ነገር ድሕነት ናይ ህዝባ ሓልያ ትኸይድ ሃገር ንብላ እንተደኣ ኮይና ብቁጠባውን ክትዓቢ ተኮይና ትምሁር ዝበሃል ኣካል ተራ ክፃወት ክኽእል ኣለዎ ቤት ትምህርትታት ክዓቢ ክበዝሕ ክኽእል ኣለዎ ብብዝሒ ምሁራት ከነፍርኽ ንክእል ኣለና ምሁር ተደየለ ኦልሬዲ ዝዓንተ ዝጠቕሶ ነበርኩ ማለት እዩ ስለዚ ስለ ዝኾነ ኣብዚ ንኸዶ ዘለና ጉዕዞ ከዓ ናይ ምሁር ተራ ዓበ ምዃኑ ብፍላይ ዝመንእሰይ ወለዶ ከስተባሃለሉ ክግንዘቦ ክኽእል ኣለዎ ኣብቲ መንእሰይ ወለዶ እውን ምሁር የለን ኣይኮንኩን ዝብል ዘለዎ ኢንፋክት
ኣብቲ መንእሰይ ወለዶ ኩልና ከም ንከታተሎ ኣብዚ እዋን እዚ ንደገ ንስደት ዝመፁ መንእሰያት ኣብዚ ዓለምና ክሳብ ናይ ኣብ ሳይንቲስትስ ኮይኖም ኣብ በዓል ኣሜሪካ ዝሰርሑ መንእሰያት እውን ኣለዉ እዚ ሓፂር እዋን ወፂኦም ስጋዕ ክንዲዚ ዓቕሚ ዝወነኑ መንእሰያት እውን ኣለውና ሓፈሻዊ ግን ምሁር ዝበሃል መንእሰይን ዓብን ስለ ዘይፈሊ እቲ ምሁር ኣካል ግን ክብረት ሂብና ባይታ ኣንፂፍና ከነስርሖ ክሰርሕ ከም ዘሎ ከነተባብዖ ከም ዘለና ክንገብር ኣለና ኢልና ተበጊስና ማለት እዩ እዚ እቲ ሓቀኛ ምሁር ንህዝቡ ከገልግል ዝተበገሰ ኣካል ኩሉ ከሎ ማለት እዩ እቲ ዝበልኩ በቲ ሓደ ሸነኽ ከዓ እዚ መንእሰይ ምሁር ኢልካ እውን ከተምፃሉ ከለኻ ወይ ኣብ ዝተፈላለየ ኣጋጣሚታት ከም ዝበልካዮ ምሁር ዝበሃል ዋላ ሓንቲ ክስታ ክገብር ኣይረኣናዮን ውፅኢት ዘለዎ ስራሓት ክሰርሑ ይረኣናን ምሁራትና እንታይ ስለ ዝገበሩ ኢና ስጋዕ ክንዲ ክስታይ ንቦም ኢልካ ብጩቕ ብጩቕ ድብል ትሪኦ ካብዚ ዝተፈላለየ ክስታያት ሕጂ ካብ ምንታይ ተበጊሱ ከምኡ ዝብል ዘሎ ካብዚ ሓደ ንምሳሌ ካብዚ ክጠቕሶ ፀንሐኻ ካብቲ እቲ ምሁር ዝበሃል ኣካል ዝደክሙ ዘለዉ ምሁራት ኣካላት ከም ዘለዉ ኣነ ፈልጥ እየ ለይትን መዓልትን ዝሰርሑ ኢንፋክት ከመይ ኣይደኽሙን ከማን ይገርመኒ ምክንያቱ እቶም ተሪፎም ዘለዉ ምሁራት ከሰንይዎም ኣብ ጎኖም ኮይኖም ክስለፉ ምስኦም ኮይኖም ከዓ እቲ ምሁራዊ ዕዮኦም ኣብ ክንዲ ወይ እቲ ሞያዊ ዕዮኦም ዝሰርሑ ኢዶምን እግሮምን ጠርኒፎም ኮፍ ኢሎም ዘለዉ በሸሓት ዝቁፀሩ ምሁራት ኣለውና እቶም ውሕዳት በፃብዕ ዝቁፀሩ ግን ኣክቲቭ ኮይኖም ኣብዚ ደንበ ፍትሒ ለይትን መዓልትን እናሰርሑ ከም ዘለዉ ከዓ ንርኢ ኣለና ሕጂ ሶም ኣይኮኑን ዝረኣዩ ዘለዉ መን ትድረአ ዘሎ ኩሉ ግዜ እቲ ኔጋቲቭ ዝድርቢ ንሱ ስለ ዘንፀባርቕ ነቲ ሕብረተሰብካ ይብክሎ ማለት እዩ ንዑ ጥራሕ ይድሪ ከም ዝበልካ ሕጂ እዚ ምሁር ኣካል እዚ ከም ዝጠቐስክዎ ኮይኑ ምሁር ኣካል ኮይኑ ከዓ ድፉን ዝኾነ ምሁር ኣካል ኣሎ ሓደ ካብኡታት ንምሳሌ ብፍላይ ምስ ግደፍ ተሰሪዑ ዝኸይድ ምሁር ኦልሬዲ ይብረዝ እዩ ዋላቶም ናይ ስነ ኣእምሮ ምናልባሽ ክገልፅዎ እቲ ዝበለፀ እንድዩ ግን ተበሪዝ ኢኻ ትሪኦ ንምሳሌ ክነግረካ ገለ ምሁራት ኣለዉ ኤሪትራውያን ዶክተር ክስቶ ወይ ፕሮፌሰር ክስቶ መምህር ናይ ስነ ቁጠባ ኣብ ዩኒቨርሲቲ ኣሜሪካ ወይ ዩኒቨርሲቲ እንግሊዝ ዝብሉኻ ዶክተር ክስቶ ፕሮፌሰር ክስቶ ናይ ስነ ኣእምሮ ምሁር ኣብ ዩኒቨርሲቲ ኣሜሪካ ወይ ገለ ብልኻ ሕጂ እቲ ዝምህሩሉ ቦታ ብዛዕባ ቁጠባ ክምህሩ ከለዉ ሓደ ሃገር ብቁጠባ ከመይ ይዓቢ ሰፊሕ ዝኾነ ትምህርቲ ከም ዝህቡ ኣነ ርግፀኛ እየ ወይ ከዓ ናይ ስነ ኣእምሮ ብሓደ ስድራ ዝመፅእ ዕንወት ካብ ምንታይ ተበገሰ ወዘተረፈ እዚ ኩናት ንገዛእ ርሱስ ሓደ ዕንወት ናይ ሓደ ስድራ ወይ ከዓ ሓደ በሰላ ናይ ስድራ ከም ምዃኑ እቲ ቤት ትምህርቶም ምሁሩ እዮም ዝብል እምነት ይደለኒ ካብኣ ወፂኦም ግን ኣነ ትገርመኒ ካብኣ ከምኣ ኢሎም ወፂኦም ኣብቲ ኣኼባ ወይ ገለ ይፅዋዕ እሞ ብህግደፍ ኣብኡ ከይዶም ይሳተፉ ወይ ክምህሩ ኢሎም ይቕረቡ ኣብኡ ሽዑ ኮፍ ኢሎም ክምህሩ ክትሪኦም ከለኻ እዚ ንኸዶ ከምዚ ዓንቶ ትበልካ ሕጂ ንምሳሌ ዴሞክራሲ ዝበሃል ኣብቲ ሃገርና ተኺልና ወይ እቲ መሰላት እንተደኣ ሂብና ንፀዓዱ ባይታታት ክንፈጥረሎም ኢና ኤሮጳውያን ከዓ ክፃወቱ ሃገርና ኢሎም ምሁር ማለት ኣብቲ ዝወዓልዎ ቤት ትምህርቲ ተሳኒኻ ምስታ ዝነኣሰትኩም ምስታ ዝዓበየት ብሓባር ክንከይድ ኣለና ኢሎም እዮም ክምህሩ ዝውዕሉ ኣነ ርግፀኛ እየ ምሳሌ ብቲ ናይ ኣሜሪካ ዩኒቨርሲቲ መምህር እንተኮይኑ ሩስያ ዝበሃል ከይጠፍአት ሰላም ኣይርከብን እያ ኢሉ ነቶም ምሁራት ነቶም ተምሃሮ ክምህሮም ኣይክእልን ምስ ሩስያ ዝምድና ከም ዘድልዮ እዩ ዝምህር መስለኒ ካብኣ ወፂኡ ግን ኣብዛ ዝበልክዋ ግን ወያነ ድብልዋ ትግራይ ድብልዋ ከይጠፍአት ኣብ ኤሪትራ ሰላም ኣይርከብን ኢሉ ምህሮ ነቲ ህዝብና ማለት እዩ እዚ ድፉን ንብሎ ዘለና ኣውቶማቲካሊ እቲ ይቕየር ከምዚ ሰደ ትቕይራ በቲ ነይራ በቲ ትግምጥላ ተገኢሉ ትሪኦ ማለት እዩ ሕጂ ከምዚ ዝኣምሰሉ ምሁራት ምህላዎም ንገዛእ ርእሱ ነቲ መንእሰይ የሰንብዱ ካልእ እውን ኣብዚ ደንበ ፍትሒ እውን ዘለዉ ምሁራት እውን ኣለዉ በቲ ሓደ ሸነኽታ ክንሪኦ ከለና ምሁር ክንብል ከለና ንምሳሌ በዓል ሞያ ኮይኑ በቲ ሞይኡ ኢና ንብል ዘለና ሕጂ ሓደ ናይ ቁጠባ ምሁር ዝኾነ ኣብ ናይ ሕጊ ኣትዩ ብዛዕባ ሕጊ ክዛረብ ሕጋዊ መሰል እውን የብሉ ንሱ ፈልጦ እቲ ሕጊ ወይ ኣብቲ ናይ ቁጠባዊ ጉዳያት እቲ ናይ ሕጊ ምሁር መፅኡ ኣብኡ ክምህር ኣይክእልን ይመስለን ወይ ብቁጠባ ክገልፅ ክንድቲ በዓል ሞያ ዝኾነ ዓቕሚ የብሉን ኣብዚ ሕጂ ንዕዘብ እየ ኣነ ከም ናይ ፖለቲካ ሰብ ኣብዚ ገለገለ ምሁራትና ኣብቲ ናይ ፖለቲካዊ ዓቕምታቶም ድኽም ድበለ ኣብቲ ሞያዊ ትምህርቶም ጥራሕ ኣቕሊቦም ኣብ ክንዲ ዝኸዱ ኣብ ፖለቲካዊ
إيدأتيهم حدا زي كون تمرتتات كوبو زراعي له همتون الله مثالي قال سألك حاجة حدا مهارلو ندلنا حدا نحق مهور انت تحتو بزعبا زي بوليتيكا والدبات دلوا وي بوليتيكا والسلفتات نعانك قلصن كله بخمي ملكي عنك قوما زقبئن حقاو قباب كم زلوي زمركا تحقاو قباب كانتاي اب هاجر حدا قوام بزعبا حقي وي بزعبا سلفي ناي مقام حقاقات ابزو قومتلو غزي بو ملكع بتي حقي ززدقو بو تماخيلا نعو اماليات مص طرح عن سلفي ويكا بوليتيكاو سلف خوينا تواداداريت ناي سلطان تخون يلو حقاو منقد تمرت زبكا حدا ناي قطبا مهور ግን ابزاتي حج انت خبر تريو نزن ابزلوا ودباتنا مثالي ولا انا متا ودبيس 10 سبت اليوماس اتي انا زلني بروجرام ويكاتا انا زلني بوليتيكاو تشارتر نزب مرلو خم زلني سمعدني حقاو مسألة اللي 5000 خويننا بزبو وريده كهب حجزن من تاع تقلص دلغو ابزون تقدلتات نريينا ابزي مويا خاطيقا زي الخستات كتب كل خاون اذا خانت منسي ولده يكون نتي اريتراو زيغا يصمبدو مالتي مور دبال تسفا زقرصو تر مالتي موراسي ايدلينا كم ذا عينت تمرت خووناسس انتاي كللو نو دوبللو انا حجي ابز نبر كله بستفا ابز بفلا ابالات ودب حدነት ኤርትራውያን ፍትሕሲ بتاعم حيال بقعت زلهم አካላት يوم مبزحتهم منسيات يوم قال خابت زحاتون عي ወይ ምሳይ ክዛራረቡ ከለው ዘምጽኡ ሕተታት ኣነ ደጋጊመ እዛ ሕጂ ዝሓተት ካልንን ብዛዕባ ተሞክሮታትካ ሕሉፍ ተሞክሮታት ካብቲ ገዲም ዝበሃል ወይ ካብቲ ቡዝ ሰገራ አካል ክትወርስዎ ክፈቱን እየድብል ኩሉ ግዜ ካው ክትረኽቦ ትኽእሉ ትምርትታት ነዚ ባማውን ብልነር ክሰርቆ ማለት አቃልቡ ዲትኩም ካው ትወስድዎ ረብሓታት ስለዘሎ ሰማዓት ኩኑ እንዳበልከ የድምዕት ጽባላ አብሪን ብሉን ሕጂ ገለ ክልተ ሰለስተ ፋት ደጋጊሞም ሓይቶም እዝትብሎ ለኻቦቱ ይደሎ በንጻሩ ኻባ ኻኽንሪኦ ኻንፈትን ብሉን ማለት ጥዑይ ትምርትብ ክንድድበካ ወይ ጥዑይ ተመክሮ ክንድድበካ ጉጉይ ድኾነ ታሪኽ ዝበካ እንተዳአሊውን መንሰውና ተመልመለን ተዳኸይዱን ጉጉይ ታሪኽ ሒዙ ንዓበ ኸይድ ኮለውን ነታ ሃገር ይኹን ነፍሱ ኣብ ሓደጋ ውድቃ ስለዘሎስ እዙውን ስክፍታታት ኣለና ብሉኻ ማለት ሓቃቶም እዮም ኣቦቱ ይደለ ሕጂ ታይ ንኽብል ኢለ ንሕና ጥራሕና ሓይል እዚ ኩሉ ምሁር በብሞዩ ዝውደበሉ መንገድታት የናዲ እዝን ተዳህን ጎብሮ ኺኢልና አቦቱ አሞሞዩ ብዝሒ አካላት ናይ ምሁራት ተልዲኻ ባዕሎምን ክተኣላለዩ በቦቶም ክሕዙ ስለዝኽእሉ ውፅኢታዊ ዝኾነ መንገዲ ክንርኢ ንኽእል ኢና ዝኽጠቕሶ ፀናሕኹ ሓደ ምሁራት ስለዘለዉ ንሶም ስለዝኾኑ ካብ ኩሉ ኢድ ዘእትዉ ነዚ ጌጋታት ክፍፅሙ ይግደዱ ማለት እዩ ስለዚ ብፍላይ ዝብሪገን ንሓመዱ ዝመንሰይ ተበጊሱ ዘሎ ንምሁራት ልዕሊ ዝኾነ ኣቃልቦን ክብረትን ክዋስኡ ከም ዘለዎም ዕድመታት ከቕርብ ከም ዘለዎ በዚ ጋጣሚ እውን ክሕብር ይፈቱ ምክንያቱ እዚ ክገብሮ ተደጊኢና ኦልሬዲ ንሃልኪ ንድኻም ጥራሕ ይኾንቲ ጉዕዘና ማለት እዩ ታፍትሓዊት ንብላሲ ስቂሉ ዝተቃለስና ጥራሕ ይኮነት እንትመጽእ ዓቅም ሰብናውን ከነማዕብሎ ከነዕብዮ ክንክእል ግዴታ ኣለና ነዚ ክገብር ዝኽእልካ እቲ በዓል ሞያዊ ዓቅም ዘለዎ ጥራሕ ነታባብዓዮ ምሁር ኩሉ ግዜ ስኩፍ እዩ ምሁር ኩሉ ግዜ ደፊሩ ኣብ ቅድሚኻ ክወፅእ ኣይደፍርን እዩ ስለዚ ንሕና ድፍረት ከም ዝውንን ክንገብሮ ክንክእል ኣለና ኢልና ተበጋጊስና ደጋጊመ መሰረት ዝገበረ ነዚ ናይ ምሁር ዓቅሚ ያገድሽኒ ዝዛረበሉ ማለት እዩ ቴንክ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክብራት ተኸታተልቲ መደብ ምሳና መምህርና ኣያና ሓውና ብርሃነ ገብረ እግዚአብሔር ብራሽ ወይ ከዓ ከምዚ ንሕና ንፅዋዕ ብራሽ እዩ ዘሎ ዝበዝሕ መልእኽትታት ዝመፀ ናይ ዝሓለፈ መደብ ሰሚዖም ሃፒ በርዝደይ በለልና እዮም ኢሎም ንኩሎም እዛ መልእኽቲ እዚኣ መሓላልፈልና እዮም ኢሎም ተወሳኺ ሲሪየስ ዝኾነ ሕቶታት ከኣሎ ንኣብነት መብዛሕትኡ ግዜ ብዚ ነብስኻ ከተፋልጥ ከለኻ መንዩ ብራሽ ክንብል ከለና ተጋዳላይ ተጋድሎ ሓርነት ኤርትራ ከም ዝነበርካ
زحج تقبرو زلا خنياتوا اتا هقدف نيره تبلسي بزح يتدفع علاني خا هجس عبالنا هقدف من باركا تحفرك هاديا ويتفرحك هاديا زي حتى تلنا يلو مني اوكي صبح حتى حاده نستقالس كله نزخونه ነገር ፍላይ زبركتكو بلبي تغاغيله نحنت دقيقون ተጣይሰል ይፈልጥን ያ ምክንያቱ ወሳት ተዛመን ኩላይ ቃለስ ታናቴ ባሪያ አብታም ገለ ጉድለታት ገጋታት አብዝራ ኩላኻ አውቶማቲካል ተጠም ናይ ምባል ባህሪ ወይ ስጉምት ናይ ሙሳት ባህር ዘለን ሰበ ወላ ውሽተ ተጋለ ሐርነት ኤትራን ምሳሌ አባል ተጋለ ሐርነት ኤትራ ይደጋጊመንት ተዛረብኩ ሞዳታ ዝረብን ምሳሌ ተጋለ ሐርነት ኤትራ ከሜዳ ወጽያ ዝባሃለሉ አዊ ኮንኩና ነው ወጽ ሐጅ ካፕትን ይፋሉ ሊሎም ተቀኑና አውሽ ተጋለ ሐርነት ኤትራውን ሐያል ዝሆነ በዳይ ዝሆነ ሓደ ዴሞክራሲያዊ ሕቶታት ንሐተሉን ነበርና ዛዕባ ጉዳይ ስምረት ማለት ያዝ ተበገሰ ማዓት አርሞሽሞሽ ዝሆነ ኃይሊ ትዝሐየላ አካል አብተጋለ ሐርነት ኤርትራ ዝነበረ መንሰይ በጉዳይ ዚ ተላዒልና ነዚ ጉዳይ ዚ ንብዳሃሉን ኣብ ዝነበርና ነት መሪሕነት ኣብ ሞንጎ እዚ ናይ ምእሳር እዚ ሕጂ ሓለዋ ሰውራ ተባሂሉ ህዝባዊ ግንባር ዝቀት ካብ መፈለምቲ ከምታ አንቶ ተቅሶ ነበርኩ ቀዳነት ነቲ ምሁር ዝበሃል አካል ንምጥፉ ኢሎም ዝደኮንዎ ድኳን ስለ ዝነበረ ኣብ ተጋላ ሓርነት ኤርትራ ግን ከም ይነበረን ነፃ ኮይና ንሕና ነፃነት ነይሩ ክሳብ 76 ማለት እዩ ከም ድላይና ንንቀሳቀስ ከም ድላይናውን ነጓሳጉስ ኢንፋክት ቅድምቲ ኻላይ ሃገራዊ ጉባኤ ዝካየድ ሕውነትን ሓድነትን ኣብ ውሽጢ ተጋደልቲ ዝነበረና እዚ ኢልካ ክትገልጸውን ኣይትኽእልን ኢኻ ትምፍልላይ ትመጽእ ውሽጢ ተጋደልቲ ሓርነት ኤርትራ ኣብ ካላይ ሃገራዊ ጉባኤ አው ነረን ያለ አው ሚራክል ዩኒቨርሲቲ ቀዳይ ነገር እጅት ፖለቲካ ኢንፋክት አነት ዝያዳ ዝተማሃር ኩሉ ተልዩ አብታ ዘካየና ሃገራዊ ጉባኤና 7-8 መዓልቲ ያነራ አው ቡዲኻትሪ እቲ ፖለቲካ ክሳብ ክንደይ ግናይኩም ምዃኑ አው ይኻትም መሃሩ አው ተማሂርና ኢና ወፂና ንሕና ኩሎም ቶም ናይ ሽዑመን እሰይ ዝነበርና ማለት ካው ተበጊስና ኸ ዝኾነ መንገዲ ክሕስ ከም ዘሎ ትውድብ ንጓዓዝ ነርና ነካይድ ጎስጓሳት ኣብ ህዝብና ይኹን ኣብ ተጋደልቲ ይኹን ኣብ ኩሉ ብብዝሕ ተጋደላይ ካብ ኩን ዝኻ ጠጠው ዝበለሉ ዋኒ ነይሩ ማለት እዩ ከምዚ ሕጂ ዝናይ ብሪጌድ ንሓመዱ ተሲይዎ ዘሎ ከምኡ ዓይነት ንትሳይ ነይሩ ቀሊል ሓይልታት ኣይኮነን ተኣኪብ ነይሩ ግን ነቲ ዝመርሕ ነበረ መሪሕነት ናይ ተጋለ ሐርነት ኤርትራ ንምግልባጡ ይኮነ ካላ አይኮነ ተሕተታት ነበረ ዴሞክራሲያዊ ሕተታት ኢና ንሓቶ ነርና ኮይኑ ግን አሁን እዚ ክጻወሮ ስለዘይካለ ሽዑ ኣብ መጎራይ ትበሃል ሓንቲ ቤት ማእሰርቲ ንመጀመርታ ግዜ ዶኪንዋ ማለት አርባ ከ10 ጀሚሩ ኢንፋክት ቀዳማይ ከእሰር ኣብቲ ታርጌት አቲ ዝነበረ ኣነ ነይረ ኦኬ ኣነ ከእሰር ካብቲ ትእዛዝ ካብቲ መሪሕነት ካብ ኢብራሂም ቶቲል ማለት ደብዳቤ መጺው ናብ ጸጥታ ናይ ሓማስን ገብረ ብርሃን ዘረይ ነይሩ ሓላፍ ናይ ጸጥታ ሓማስን ናብ ገብረ ብርሃን መጺው ትጫዓተ ክስታት ቀሪብኒ ትጫዓተ ክስታት እዚ ስለዘሎ ቀጥታ ንብርሃን ብራሽ ተውርድዎ ድብል ትእዛዝ ይተዋሂብዎ ማለት ገብረ ብርሃን ዘረይ ግን ብጻይና ስለዝነበረ ከም ዓይነት ባህሪያት ከም ዘይብልና ስለዝፈልጥ ምሳና መቃልስና ስለዝኾነ ገብረ ዘረን አይጸውዑ ኣብ ሕምብርቲ ኢንፋክት ሸቃ ክፍለ አስጎዶም ዝተባል ሕጅብ ሽወደን አሎ ሸቃ ንብሎ ምስኡ ክልቲኦም ኮይኖም ተጸግዕና ነተን ክስታት በሓደን ቢቡለይ ስለዚ ኣብዚኣ መንገድኻ ትደሊ ካብዚኣ ንጥፋትካ ያብለን ማለት እዩ ኣብዚ ሕጂ ጸገም ይኾን ማለት ኢንፋክት ሽዑ ብህዝባዊ ሓይልታት ካኒ ጽቡቕ ዝምድናታት ስለዝነበርና ወዲ ኤፍሬም ካኒ ናይ ቦጦሎን ቁጽሪ 3 ስለዝነበረ ተባ ስለዝነበረ ናቱ ሕጂ ዝወድምናይ ብሪጌደር ጀነራል አበስመራ አሎ ሽዑ መራሕ ጋንታ ናቱ ነይሩ ንዑል ይኹ ወዲ ኤፍሬም ንሕና ከነዕቁበካ ወላ ንሱዳን ከነብጽሐካ ይወት ከድሕነካ ንኸዲና ስለዚ ካብ ክትጠፍእ ብለን ማለት እዩ ኣን እዚኣ ሪስክ ወስደላ ሓደ እቲ እዋን ትንታይም ድብልዎ ነይሮም ሻዕብያ ይንቀሳቀሱ ዘሎ ነዚ ምንቅስቃስ እንዳበልዮም ፕሮፓጋንዳ ዘካይድ ነይሩ ትመሪሕነት ማለት እዩ ኣነ እዚ ጉዳይ እዚ ዋላ ነፍሰይ ከድሕኒ ኢለ ብሳሕል ገይረን ሱዳን ከኣት ይኹን ዋላ ንገለ ከምኡ ድባል ነገር የለን ኣነ ሪስክ ክወስድ መንገደይ ሒዘ ከኣኒ ተኸይለ ክወርድ የበታ ተዋሂባን ደላ ትእዛዝ ኢለ ማለት እዩ ብኡ መልክዕ ወሪደ
كدل سلازن أباركو ها هيلوم يوم دتصبين نيرم نعي حجي أنا قلت بلت سلازن أباركو ما أسرتي خيط كم زلخو بزتفعل عليه مخنياتات الناقوبركو نوعي تاريخه نخسلا خاطو خيلة ما خسلا خاطو قلق عن شقوت عن بومبا حيزيانات أو جعفر الله حجي جعفر حون إدريس قلاودي وسابز برلين الله هذا راح فلت نيرو أبتا بوتانا أنا أتولى مسبع الكيدانا عندنا مسكال كلنا نعرف الله مسبع إبراهيم تغلطو ما لو دبهالو تقادل معوتات زغونو ناي تقال حنا إتراس كسلا هنا أتقولنا سوينا نعرف نيرنا هجوا تصنح مالتي أو أخم داتو خفلت كاون كوتصوني بزح فتينهم أي تخالن دقنا خب خسلاون كشويني مدوات غيرهم نيرهم أون أي حمقان بصاينا كمزن سلازلو سلازي سايكا تقبر تباهيله مالتي من قد خاطري كاون كارتوم صغيره كارتوم كومو دكع سقمتا كسدن تفتين حجتاين خبري له اب كمز هموت يوصي مالتي ابال تقال حرنت ايترا خوينه ግን تقال حرنت ايترا اوصيات نمبرناي انا بعلي يكون كن وصي نخبلك كايدي اب تقال حرنت ايترا ونيرو ግን ካውናው ግን አጸቢው ሰማይን ምድርን ዝፋላለ ይትገባ ማለት ሕጂ ንሕና እዚ ኩሉ ተራ ከምድላይ ናሲ ኣብ ዝተፋላለ ቦታ እንዳተዋና ጨፍና ንውድብ ነጓሳጉስ ናብ ህዝቡ እውን ቀሪብና ዝደለናዮ ሓሳባት እውን ነቐርብ ነርና ኣብ ህዝባዊ ሓይልታት ግን ኣብ ህዝባዊ ግንባር ከምኡ ትበሃል ኣይነበረን ምሽ ከምኡ ክገብሩ ኣብ ውሽጢ ኣንታ ክልተ ክዘራረቡ እውን ከቢድ እዩ ነይሩ ማለት እዩ ከምቲ ዝሪኦ ሕጂ ዝከታተሎ ዘለኹ ማለት እዩ ስለዚ እዚ እቲ ክስታት ድሕሪኡ ንስኻውን ጀርመን መፅአ ማለት እዩ ጀርመን ኣብ ዝነበር ኩሉ ምትሕብባራት ነይሩ እዩ ምስ ህዝባዊ ግንባር እቲ በይኖም ስለ ዝተረፉ ኣብዚ ዝገብርዎ ምትእኽኻባት ማለት ይሳተፎ የብሎ ነይረ ድሕሪኡ ግን ሕጂ እዚኣ ኩሉ ሰብ ከስተውዕለላ ዘሎ ኣብ ህዝባዊ ግንባር ኣብ 1986 ናትሒዙ ትኹነታት እናፀንከረ ምስ ከደ ብፍላይ ጀብሃ ምስ ወፀት በይኖም ምስ ተረፉ ሓያል ዝኾነ ዝኩሉ ወራራት ኢሉ ዝረበሉ ክሳብ ክንደይ ሓደገኛ ነይሩ ዳርጋ ከቢድን ዓጢቆም ዝምጉትሉ ዝነበሩ እዋን እዩ ዝቃለስሉ ዝነበሩ ማለት እዩ ኮይኑ ግን በይኖም ኮይኖም ክውድእዎ ስለ ዘይክእሉ ኣብኡ ውሳኔታት እዞም ተኣሲሮም ዘለዉ ሕጂ እዮም ምሽ ኢሳያስ ኣይኮነን እዞም ተኣሲሮም ዘለዉ ብከምዚ ገባ ተዳቐፂልና ህላውነትና እውን ኣይክህሉን እዩ ስለዚ ነበረ ከይንኸውን ናይ ኩሉ ሃገራዊ ፃውዒት ከነቐርብ ኣለና ኢሎም ሽዑ ወሲኖም ማለት እዩ ብኡ መልክዕ ንኩልና ከምዚ ከማይ ዳኣምሰሉ ኣለዉ ዝበሃሉ መፂኦም ኣብ ቦታ ናብ ገዛና ከማይ ዝኣምሰሉ እውን ኣነ እርግፀኛ ኣብ ኩሉ ኩርናዓት ዓለም ዝነበሩ ናይ ተጋድላ ሓነት ኤርትራ ተጋደልቲ ነበር ፀዊዖም ከተሳተፍቲ ክንከውን ከምዚ ዓደሙና የረጋግፅ እየ ኣነ ብወገነይ ካብ ሽዑኡ ኣነ ፀገም ከም ዘይብሉን ክሳተፍ ከም ሓላፍነተይ እውን ከም ምዃኑ ክዋሳእ ጀሚረ ማለት እዩ ንሶም ኣብ ዝዋሳኣሉ ካብ ዝተፈላለየ ሽማግለ ኮይነ ከይድ ነይረ بعابي زناي رفرندوم زخدلون نبره وان أنا بومبرو زي دبوب نيرنا فعل سلسة مننت كنب كلنا شماغلتا تابز نبرنا حدا خاوم أنا نيره أنا خاخم بومبر كوينه ونسرح نيره دحريون زناي قوامون زناي قوام زخدلون نبره جزيون سلسة شماغل بجرمن نيرنا حدا خاواتهم نيره توم كلته توم تحاده جينا قنصل الله زي برلين مثلني ويا فرانكفورت تقولوا لباس زبلو حدا تقولوا زبلو نيرو قريفو استراليا له انا سالسها مين نيرو حجسي واتا نيره يغلغل يبركت نيره ان فاكت كل سب زفولتو زناي قوام ندفتات زمصالن نبر انا بغنزبي ابيت محاتم وسيده احتيمه بحد قرشم فرقان كل سب كم دحزو كم دمهار ناغوبركو زخدل نبركو اموتي نيرو سقع خن خير نيره سقع خن زسرح نيره ኮይኑ ድሕሪኡ ካብቲ ሓላፍነት ኣጠዊለ ብድልየተይ ማለት እዩ እቲ ማሕበረኮም ወይ ካቲ ናይ ደቡብ ሓድሽ ኣኼባ ዝተካየደሉ ተሳተፍኩን ከምኡ ኢለ እንዳኸድኩ ግን ኣብ መንጎ እዚ ናይ 2001 ኩነታት መፅኢ ማለት እዩ ናይ G15 ምእሳር ነንሕዶ ኣነ ይፈልጥን ነይረ ዝኾነ ዓይነት ከም ዝነበረ ኣብኡ ምስ መፀ ግን እንታይ የድርኢ ዘለኹ እንታይ ተግባራት እዩ እዚ ኢለ ንዝተፈላለዩ ሓለፍቲ ገና ሕጂ ዘለዉ ኣብ ተፈላለዩ ከም ኤምባሲታት ይኹኑ ገለ ምስኦም ኢንዲቪጁዋል እንዳተራኸብኩ ትኸድዎ ዘለኹም ኣገባብ ኣካይዳ ንሓደ ሃገር ዘዕቢ ወይ ከዓ ናይ ሓደ ህዝቢ ሰላም ዘውሕስ ኣይኮነን
إذن ريو ساعات انتخيلو ذا هاجر زياب حدا قاعد ودقي هزبنا ون كتكعي جنتاي حدا فندتكم بلوم نير نو زي ناي حوات كوي دي كل تسومن حدا سومن يتوسدن بل كفتح يقول دبلون نيرو قال يوم بزي حقا وشنخ نايتي ودبهم ناي قدف بو مركع تحققوا اي فقدني يزبلو نيرهم قال يوم كان يفتح يزبلو نيرهم ترى اخاقن ما سرت مسمصتي مسكرم 10 شمونته ولا يا اخي كمزيل كاد امودو هاجر دا كلي إلي كاب شعات طويله اوتوماتيكال غا ناي جيرمان باسبورت خم دحز غيره مالتي. إذاعة إرينا صوت مستقل لإريتريا. زي غات حنتي يا زي عندي صحيفه من اللي زلو براشينو اسخاق عندي مقوام كان هقدفسي انصار هقدفت طويل كازل خاص عرفت خاص لتاثر خايو وي قربتخا كابزم جي 15 مالتي هو هجي ما عرق دا يكونس ناي بوليتيكا بصوتينا نيرنا مس كله هذا بوليتيكالي ندعي خم عقم منتهى قبل السومن الزوم افسدت دلون دحريو زموتم زطفون ما عليه እዚ ዘይبሃል ዓቅሚ ቅድም አካዳሚካሊ ብሉጻትን ሙኩራትን ምሁራትን ዝነበሩሉ ነታ ሃገሩን ዛዕንተ ወጣቁስ ክልካ ኮይ ሃገር ድሕነት ናይታ ሃገር ከነውሕስ ተኮይልና ናይ ኩሉ ሃገራዊ ተሳታፍነት ከነርእለና ዝበሉ ቅድሚኡ ሰግዋ ኮይም ሰጊጎማ እንደም ንጀባ ካብ ሜዳ ኤርትራ ክትጠፍቕ ከም ዘለዋ ገይሮም ቀደም ስሕቅ ነይሩ ሰብ እዚ ትንቢተ ኢሳያስ ይድባሃል ነይሩ ብትሜዳ ኮለና ኢሳያስ እንታይ ኢሉ ዓማ ክትጠፍያ نسحق نيرنا نحن حاجة تنبيته إساس قل نسو سريحلو سرحلو نيرو بخومو ملكا خان جبا خاب سودان كم تأتو غيروا مالتي حجي دحريو قن درقي تزلع على عقمون حايلو نوافيرو نزح هذا حايل زي نخدم سوسو توافيريو ديتي بولن تود سلف نبرا من إسا إريتراون تطويليو كيف توي ندحنتنا يدم قدما يسقوم تدوسدو قفا مالتي نزو كل من إسا بحال قفيفهم يوم دسلفو نيرم زي ولنتو مالتي دحريقها خمز خمايدا أمسلو هاقراويان كساتفو خمزلو غيرهم كل هاقراوها إجامخا أبركيتو زي كل دحريق زترخ بعوتات مالتي بو ملكعخات نتسعنت إتراخنو حصوخيلنا مالتي حجي نزيهم سي سلع عرقتي زخونو قدم بمسرتو نعاركخا وين حاوخا كندو غينكا بجو تحلف زي تخلت غينكا بجا تخالف سبك تحلف ازي سويلكا قلع على ما وزروا اذا قدم سويلنا بتي ميدا خلنا زناي ماركزم لنزم بصاينت اندالنا نغبر قدم صدراقا سقاسي نبعلت بيتكا نحري ناتا هالواتن ناتا خبرتن نحري تحلو زي تخل كون كاس انتواي كون كان كال خبرت كتحلو تخل ولات كاسي لعل ولاتكا زعب بصاير لكادي كال بصاي بصيسي كا ولاتكا نلعل حاليفون عقد حناكا وي كا بحكمنا ودي بقلدي خدحناكا زخلا كال يلن مسلني سلازي قومون تغوركو حدا نوري كونن لعل كله جن نسي كونن اذا عقم عايك صاب حجي دم ينبعنلو نيريترا كساغاغ زخولو ما عليها ديبلو از زي بحال تموكرون حيزومو بوغيرم طفيوم دلو قليل ايكونن قليل تخونه ولا بتقاد لحرنه اعتراض نبور يدبك دلو سلاز من سيزكو تحسين غزارس انا هم ملكع امبر عرقتي قليل يكون كنتي خناتاتو خمزه عن توز تقسكو ونقطم كرغبم نيري خمز بولكو تاخم تقول لهم تاي ترينا لهم يد بالنيره جسي ان فاكت زفلت ነገር ቡና አይነበረን አነ ህጅምሶም ዞም ተአሲሮም ደሎም ስኩሎም ሲ በቀረባን ራኸን ነርና ነሐ ከንድ ትኹንሲ ከምዝን አለይሎም አፎም አውጽዮም ወይ ካሙሉቅ ኢላቶም ሳይዝ ተዘራርበዋ ደቂቅ ቡን የላ ከምዝ ብለን ነር ኹስተኽ ብለካ ይከን በተዛዋር መንገዲ ካብት ኢን ፋክት ሰምዑ ነበርኩ በዛህ جسي خمزي إذاعة إرينا صوت مستقل لإريتريا. أبدمتي رادي إرناي نازلنا كورات حتى تلت مدب مسانا أيانا حاونا ممهرنا برهانة قبرز قابهر براش كاب كثما شتوتغارت جرماني زولو براشين معات حتوتات نديو زولو مو قبل يسفتن زولو هو بدارقات ما ساسالغ أسلا زخونه كله حجي زي لنكنا زخيت زولو حديش بران نيو بريكين نيوز دي زبهات ها
بزعبا كونتات غربيت هاجرنا نابنت مراحي هاجر إثيوبيا قدامي منستر أبي أحمد علي بزعبا قيح بحرن زدليو ماسي قيح بحرن إثيوبيا خم تدليا بزي قيح بحري كنبر كم زي كقل قاعدت له خبز خطر من تخيلها بزح زدليون زي ليون يزارب نيرو حكا حيش كله بمحرنيا سلازنبر زي محرنيا هندت سلازي كونه كمز ترداني أتعاملتها نبقى حواري غير سلازر كمزلو نع قبر خو علكا كل عينت بسلامته زي كوينو بخال مقدون كدلو مخاني انت يدخل مقدي تردان اسكب زلك هاريتو انت يمثل اسكن قراني مسلو ديكم الخزارب اوكي حدا زغونه سب ولا تحت ويا أكل يقول على ويا أكل تيز مسلو الزارب مسولي سلمتاي نعايز قد تزاريف كايله انت دا زلفا قينو قال زي مغنياتات قينو اي قبون يختب التخيلها قال جن لعله كله وبراش كابزن لعل زلفا دا مونتاي دليخا اب معرتي ناسنتنا ارترا ملكت حتى زوتي ومين ترديني هو هجنتايو حدا انا نعاي كم درداني حدا سبزي حدش نجر ايتزاربن قدم حمشت عامت زز تزربه مقاعويلو يساس تزاربو نعيد دقيمو نسون شعت وان تزار ويدا انت له مسلك يوناتان اريتراويان ناي بحكي كم تمكرو وي كم تاريخ حجز تفتره يكونن كم بحريات كاب موالنا تيز حالفنايو تمليسنا نري اكالات هيكوننا زحالفه جيجاتات تمليسنا او تمركسنا نقميت انتاي تجبرنا حاشيلنا ويكن جمجم تبقسنا اكالات كم زي مخانا زوم صلاتنا بمولو ماصنيعمنا حاله قدم بغزي انجليز نمثالي دكع خو عينت بحريات تتقيمو ابزي هوتنا سي زي بوليتيكاو سلفتات اب غزي انجليز كونيري لسبي نيتلو كم تعتوز تقص كل كابتي متوناي زوم سب موياويان حق مورات انتاي مبولون ابزع بوليتيكاو سلف دبلكو انجليز ونصبو غيري يدفلت اب هذا هاجر بحقتي هاجر ماتي قوامته هاجر بخمي جبا بوليتيكاو سلف قوماهم زلوا نسو بزحقوغو مسرت انت داي كنيو بيدوانينو زغون سلف قيمو بوليتيكاو ودب اقيمو كخيت كم زي كل يفلت انجليز ابتو انت جن بوليتيكاو سلفتات كقومو بب خسته ما فقيدلو تفقد انتي ترخيبو ኤሪትራውያን ዝብሉ ምዑታት ኤሪትራውያን ነይሮም ጎኑ ግን አንድነት ምስ ኢትዮጵያ ድብሉ ኸ ከም ድላይም ነፃ ኮይኖም ከም ዘጓሳጉሱ ገይርዎም ማለት በታ ሓደካ ፕሮ ኢታሊያ ድብሉ ኸ ነይሮም ምስ ናይ ጣልያን ምሕደራ ዝነበረ እሱ ይሕሸና ኢሎም ካ ሓደ ሰልፍ ቂሞም ካ ዝጓዓዙ ነይሮም በታ ሓደ ወገን ካኒ አራቢጣ ድበሃል አራቢጣ ሕጂ እንታይም ድብሉ ነይሮም ካሳቶም نحنا خلت لعل 230 شح زخونا ناي دق قلا كله تي كالتشرنا هنا تبهالي تقله من السودان زتاساسر سلازخونا نحنا من السودان كنكونينا ونيلوم يمساتو ابكاتهم موت نتي اريتراوي بحانت هاجر قداماي حتو نصانت حتت بحبارا كند زخون زتفالالي زبلكو حسابات حيزكم دبقس غيرمو ابكاتهم موت كاني نت فدريشن زبالكا بقليل خوف كبلو خيلهم ماتي اذا كل هجي وديتنا بعد انجليزن ناي عالمن مس هاي السلاسه زغبرو النور مات بقليل منقد نزا ነገር زي عوت لا خيلهم نتا فدريش افدريش كابو غباب كاتبايتنا نيتلخا حدا اكل كوينو داي كون استفالالي الرأيات زبلنا مالتي زلو او خوف ابيلو እሳቶም ግን ናይ አንድነት ዝያዳ خحيل ከም ደሎ ዛክል ትምርት በአዲስ አበባ እናሃቡ ንዑ ዝመስሉ ሰባት እናሰደዱ አውሽቲ ባይቶ ከም ዛአቱ ገይሮም ነቶም ኤሪትራውያን ንጹሃት ዝኾኑ ምንት ነጻነት ዝቃለስ ነውሩ እንዳውረድዎም ንዖም አንድነታውያን እንዳተኩኻ አሞንጎ እቶም ባይቶ ዝነበሩን ሃዲሞም ከም ድወጹ ንግብፅን ገለን ከም ዝስደዱ ገይሮም ማለት ሕጅታይ ንኸበሊለ ደምጽ ደለኹ እዚ ሕጅ ከም ጌጋ ክንመሃረሉ كم قدلتات تماهرنا كاو تماهرنا هنقول زقبالنا نقرات ينير
ግን ኣይገበርናን እዚኣ ኢሳያስ ካ ጽቡቅ ገይሩ ፈልታይ ካብታ ክብገስ ከሎ ዛዝበልኩዋ ብኸመይ ገይሩ ነዚ ኤሪትራውዚ ኣብ ህይወቱ እንዳተጻወተ ነቲ ዝደልዮ ከጥፍኦ ዝደሊ ዞም ዓንቶ ዝበልኩም ቀዳማይ ኣብ ታርጌት ዝኣተው ቶም ሃገራውያንን ቶም ምሁራንን እዮም በብሓደ ክጠፍኡ ክእሉ ኣጥፊዎም ካ ንኢሳያስ እቲ ዓመታት ይውሰድ እቲ ነፃነት ናይ ሕቶ ይኮነን ነይሩ ኢሳያስ ዝሓጅ ዝብላ ዘሎ ሓንቲ ኢትዮጵያ ድብል ሓንቲ ኢትዮጵያ ኮይና ኤሪትራ ነፃነታ ስማዊ ነይሩ ከም መሳርሒ ኣብ ነዊሕ እዋን ግን ከም ኢትዮጵያ ኮይኑ ንሱ ዝመርሓ ኢትዮጵያ ካ ንሱ ዘይመርሓ ኢትዮጵያ ግን ክትውል የብላ ብኸምኡ መልክዕ ምስ ናይ ወያነ ዝምድናታት ትገብር ነይሩ ምስ መለስ ዘበኣሶም ነገር ተሊ ንምሳሌ ሳያታ ሓንቲ ክስታይ ምክንያቱ ንሱ ጎብለል ኮይኑ ክወፅእ ደልዩ መለስ እውን ክቕበሎ ይከኣለ እቲ ዝኸይድ ነበረ ኩነታት ካ ናብ ዝጎነፃ ተእቲና ማለት እዩ ቀፂሉ ምስ ኣብይ ደምፆ ሕጂ ከምፃልካ እዚ ኣብይ ድብሎ ዘሎ ማለት እዩ ና ምስ ኣብይ ክዛመዱ ከለዉ ክራኸቡ ከለዉ ሓደ ቅድሚኡ እዞም በዓል ብርሃኑ ነጋ ገለ ዝበሃሉ ኣብ ውሽጢ ኤሪትራ ተመልሚሎም በቲ ናቱ ስነ ሓሳብ ዓሚቕ ፍልጠት ሒዞም እዮም ንኢትዮጵያ ከም ዳኣቱ ተገይሩ ማለት እዩ ንኣብይ ክመፅእ ከም ዘለዎ ብስልጣንካ ወጢኖምካ ገይሮም እታ ክገብርዋ ዝኽእሉ ከምቲ ኣብ ውሽጢ ሃገርና ኢሳያስ ሕጂ ንምሳሌ ነዚ ብክልተ እግሩ ክረግፀሉ ዝኸኣለ መንገድታት ኣብ ከመይ ህሞት ተጠቒሙልካ ድሕሪ ነፃነት እንተደኣ ተመሊስና እቲ ታሪክ ክንርኢ ኮይና ቀዳማይ ነቲ ናይ እስልምና ሃይማኖት ዝተቐበለ ኣካል ምሁር እቶም መሻይኽ እቶም ዓበይቲ ለባማት ዝበሃሉ እዚኦም ቀዳምነት ክጠፍኡ ኣለዎም ነዚኦም ከጥፍ እንታይ ገይሩ ሽዑ ሙጃሃዲን ጃሃድ ኣብ ኤሪትራ ከተኣታቱ ምስ ሙጃሃዲን ተኣሳሲሮም ዝተባጋገሱ ኣለዉ ኢሉ ልዕሊ 300 ገለን ጥራሕ ብኸረን ደሎ ብገለ ደሎ ኣሲርዎም መምሃራን ዓበይቲ ሊቃውንቲ ዝኾነ እየ ዝብለካ ደሎ እዚኦም ክእሰሩ ከለዉ ካብ በዓል ኣነ ጀሚርካ ማለት እዩ ኣብዛ ዓድባ ጃሃድ ከእትዋልና ደልየን ነይረን ዝኩሉ ደም ኣፍሲስና ተባሂሉ ትሚሉ ኣስቂጡ እቶም ክጠፉ ዝኽእሉ ናይ እስልምና ሃይማኖት ዝተቐበሉ ኣብ ቤት ማእሰርቲ በኣ ሓቂቆም ጠፊኦም ማለት ድሕሪ በኮሎ ግዛይ ደይቡ ነኮሎ ግዛይ ዝከርና ኣነ ሓደ ወዲ ኮሎ ግዛይ ትእዋንቲ ይዕድለኒ ኮተሊኽ ይድብሎም ነይሩ እዞም ኮተሊኽ ካ ክሳይ ፀጊበን ትሪአን ዘለካ ኮተሊኽ ከም ዝሳጓ ሂቦም ዝኸዱ ነይሮም ንዑ ኮሎ ግዛይ እንዳበለኻ እቲ ካልእ ዜጋ ካዓዲ እቲ ሓማሴናይ ዲ ሰረወታይ ካ ትም ኢሉ ከዓ ይኸይድ ነይሩ ንሱ ምስጠፋኻ ናብቲ ሰጊሩ እቲ ሃይማኖት እውን ዘሰይምከሙ ሕጂ እዚ ተመክሮታት ዘለዎ ኢሳያስ ኣብ ኢትዮጵያ ካ እታ ኢትዮጵያ ክሰርሓ እንተኮይኑ ተቐዳመይቲ ክገብርዋ ዘለዎም ኣብዚ መን እቲ ሓደገኛ ዝኾነ ኣካል ተባሂሉ ህዝቢ ትግራይ ከም ምዃኑ በፂሕዎ ፈልጥ ይኻስ ህዝቢ ትግራይ ክጠፍእ ክኽእል ኣሎ ቀዳማይ ክሰዓር እሱ ክኽእል ኣሎ እሱ ተተሳዒሩ ኣምሓራ ንክስዕሮ ቀሊል እዩ ኦሮሞ ቀሊል እዩ ገለ ቀሊል እዩ ብኢትዮጵያ ጌርካ ኻን ሶማል ገለ ዝኩሉ ወዲኦሞ ተሰማሚዖም ተፈራሪሞም ዝፈፀምዎ እዩ ነዚ ክገብር ከዓ ኢሳያስ ነቲ ደልዩ ዕላማ ክገብር ኩሉ ግዜ ብሓሶት ከም ድላይ ንዓኻ ክዕግበካ ድሕር ኣይብልን እዩ ስለምንታይ ንርስዖ ኣለና እዚ ቅድሚ እዚ ኣብ ተሰዓታት ሰዓታት ብዘይ ቅዋም ከድና ማለት ሲ እሞ ንሕና ዳን ምንታይ ናተቃሊስና ኢሉ ይዛረብ ነይሩ ዓብዪ ፈቆዶ ሰሚናር እንዳገበረ እሱ ዋና ተሓላቀ ናይ ቅዋም ኮይኑ ዝዛረብ ነይሩ ብዛዕባ ሙልቲ ፓርቲ ሲስተም ብዙሕነት ናይ ሰልፍታት እንተደይብልና እሞ ንምንታይ ናዳ ዝኩሉ ደም ኣፍሲስና እንዳበለ ዘይ ዕላሙ ክነሱ ክህሉ ከም ዘይብሉ እንዳኣመነ ኣውቶማቲካሊ ታነፃ ምስ ኮነት ሃገር ኣብ ተቐዳመይቲ ተዛረባ እዚ ስኢልካ ናይ ውድባት ሓሸውየ የድልየናን ይኽብል ከሎ ዓዊሉ እዚኣ ሓንቲ ሰጊርዋ ማለት እዩ ድሕሪት ናይ ቅዋም ክስታይ ይገብር ነይሩ ሓንቲ ሓደ ግዜ ዶክተር በረኸት ተዛረባ ከምፃልካ እዚ ናይ ቅዋም ዝኸደሉ ነበረ ግዜ ዶክተር በረኸት ኣቦ ወንበር ኮይኑ ንዶክተር በረኸት እንታይ ኢልዎ ኢሳያስ ባዕሉ ዶክተር በረኸት ካብ ቃሉ ዝሰማዕኾ እየ ዝብለካ ኣብ ገለ ዝገበራ ኢንተርቪድያ ዋላ ገለ ንዶክተር በረኸት ሕሹኽ ኢሉ እንታይ ኢልዎ ኣታ ደንጊኹምና እኮ ዝቅዋምሲ ሰማዓስ ዳኢኹም ተቃላጠፍሉ ባኢሉኒ እሱ ዝያዳስ ተሓላቐ ናይቲ ቅዋም ኮይኑ ከም ትቐርብ ገይሩ ቀሪቡ ዝዛረቦ ነይሩ ብውሽጢ በቶም ካልኦትካ ንዓ ዝደፍኑኻ ኣካላት ናቱኻ ኣለዉ ሕጂ እንታይ ንክንብል ኢለ ደምፆ ዘለኹ ብጣዕሚ ብሓሶትን ብምድንጋራትን ብከምዚ ገባብ ኤክስፐርት እዩ ብሱል እዩ ብኸምኡ መልክዕ ካብቲ ዝደለየ ይኸይድ ነይሩ ኣብ ኢትዮጵያ ካ ልክዕ ከምኣ ክገብር ካን ምስ ኣብይ ተሰማሚዑ ዓሰብ ደሎ ዋላ ናይ ባሕሪ ድዩ ናይ ገለ ድዩ ክሳብ እዚ ማሪንን ገለን ክመሃር ምስ ፈረንሳ
ركب جيرو إثيوبيا خململ كمهر زجبره إساس بزهابو جرين لايت أرحسب زفرمولي أوكي تزاريب اندي شعو إذا خلت هزبي الكاد الزارب سلامتين رسع لنا زنا يأكل من كسقاس كمت خلصي كنت كارين زبل سب انتلس تاريخ هيفلتني سلز بلنا تبهيدون ديتي ناي يأكل بندري تستسعي حجن السوق سعنا سلامتين حج زي دحريز متصل حجز متصل كم حدش غيرنا نزارو لنا نبي تما باصيعلو أبي كعويلو خايلو أنا ليسون دحر تفاقيرنا عسب تخافينا أنت بلناسي أنت يتسقمنا تصبونا كعويرم نيرتادلو مخنياتو وديهم نيرم شعو كوداهم مخانو تግራይ ካብ ናይ ትግራይ ወዲኦም ካኒ እቲ ዝደለይዎ ደረጃ ክበፅሖም ምዃኖም ኢሳያስ ግን በዓሉ መራሒ ክኸውን ከም ዘለዎ እዚ ግምት ከነእትዎ ኣለና ማለት ከይዱ ናይ ትግራይ ነገር ኣይተዓወትሉን ከም ዝደለይዎ ዘይተዓወትሉ ኣብ መንጎ ናይ ግድኒ ዘላፍ ሓላፍ ዘላፍ ክርከብ ማለት እዩ ኣብ ፖለቲካ ኩሉ ግዜ ክሳራ ኣሎ መክሰብ ኣሎ ማለት እዩ ኣብዚ ሕጂ ዕዳጋታት ዝገበርሉ ኩሉ ባህርያዊ ኣብዚ ተመርኪሱ ከዓ እቲ ዝኣተወሉ መብፅዓ ከንሳሓብ ሪኦ ስለ ዘሎ ንኢሳያስ ማለት እዩ በርከታ ዝደልያ እንተ ደይበፂሕዋ ኢሳያስ እቲ መሳርሒ ንዕኡ ከምዚ ንዓሳ ክትጥፈ ወይ ከዓ ክትሕዞ ተኮይንካ ስጋ ትድርብየሉ እሞ ንዓ ክበልዕ ክብል ትሕዞ ልክዕ ገይሩ ንዕኡ ክሕዞ ኢሉ ኣጭኒዎ እዚ ናይ ባሕሪ ናትካ እዩ ገለ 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 ኢልዎ ኣሎ ሰብ ዝኸምኡ እዩ ካልእ ስራሕ የብሉን እዚ ኢሳያስ ትብሎ ሕጂ እዚኣ ስለ ዝጠለሞ أبي عويلو زارب الله الحج مالتي ما مسخاخرون كم دبصحان ارغصنيا حجتي حاده اي كم زرداني بعل امرس ابتي زحالفه وان تداريخ ابتي شعو وان ايوا كساب ناي ورق ميداليان خلتيوم زهابل غزي نير بعل سعودي بعل امرس انتي سلا زرايهم نزم سوازياتهم كوم كيلو اتي وعلات تسممعات እዚ ሕጂ አብይ ዝዛረበሉ ዘለው ተሰማሚዑን ወዲኦም ስለ ዝፈረሙ ቅድሚዮም ሰውማል እዚ ኸውን ስለዚ ኸኣለ ምሳቶም ደስ ኢልዎም ዘንክልታ ሃገራት እንተዳ ከምዚ ኮይነን ንሶምን ተቀይሕ ባሕሪ ብነፃ ብዝተፈላለየ በቲ መንገዶም ክትቆምሉ ሓደ ናይ ሓባር ስትራቴጂ ኸውፁ እምነት ሕዲሮም እዮም ዝኸዱ ነይሮም ስለዚ ጠድሞሎ ሕጂ ኣነ ከም ዝርዳእኒ ብራሽ ምናልባት ኣብዚኣ ሓንቲ ሶሪ ቋሪፀካ እቲ ሕጂ ንሪኦ ዘለና ሲ ምናልባት ብትዕዝብትኻ ናበይ ገፂ ዝኸይድ ዘሎ ካልኣይ እቲ ህዝቢ ኤርትራ ኣብዚ ሰዓት ዝበዝሕ ዝብለካ ዘለኹ ሓደ እቲ ደጋፋይ እኳ ከም ቀደሙ ዋላ ደለይት ፍትሒና ወይ ተቃወምቲ ኣንጻር ህግደፍ ኢና ዝብሉ ዝነበሩ ኣብ ግዜ ውግእ ኣብ ሃገርና ክትወረር ከላ ኩሉ ሻብ ኣብ ጎኒ ሰራዊትና ኣብ ጎኒ መንግስትና ጠጠው ክንብል ኣለና ዝብል ኣዋጅ ወፂኡ ብዙሓት እውን ሰዓብቲ ጥሪኡ በዚ ምክንያት እዚ ከመይ ትሪኦ ሕጂ እቲ ጉድለታ ሓደ ኣብ ጎን ሰራዊትና ወይ ኣብ ጎን ክስታይ ምባል ንኹናት ብፍላይ ተተምኒኻ ንኹናት ዝመፅሲ ወንወረሪና ዘለና ነው ባሕርና ኮስዶ እንድሕር መፅኦም ዳሞታ ክንገብር ኣብ መን ይወስዶ ኣነ ግርም ኮይ ድብለን ዘሎ ሕጂሲ ክወስዶ ክእል እንዲ ዋላ እንድሕር ሓደ ኢሳያስ ድብልዎ ሰብ እንተዳ ናይ ብሓቂ ነቲ ባሕሪ ክከላኸሎ ድልየት ኣልይዎ ናይ ደገ ሓይሊ የድልየን እዩ እዚ ስወልካ ምስ መንግስትና ዶ ዋላ ምስ ባሕርና ዶ ገለ ድኢሉ ተጋዓርና ንሕናሲ ኢስ ናንሰንስ እቲ ኤሪትራዊ ዘሎ ሓይሊ ኣይኮነን ዶ ንባሕሩ ኣይኮነን ዶ ንወደቡ ኣብዚ የድልዮ ኩናቱን ተደፊኡ ማልያ ደይብሉ ህይወት ከም ዝኸፍል ገይርዎ እንዲ እንታ ኮይኑ ሕጂ እንድሕር ሓቅልይዎ ሰብ እዚ እንተዳ ፕራክቲካል ኮይኑ ናብ ገፁ ዘጥምት እንተኮይኑ መሓልየቱ ናይቲ ባሕሪ ከዓ እንተዳ ኣልይዎ እዚ ብትግራይ ዓሪዱ ዘሎ ሰራዊትና ንዑ ስሒቡ ኣብቲ ገማግም ናይ ባሕሪ ክገብሮ ክእል እንዲ በየናይ መንገዲ ሽዑቲ ኢትዮጵያ በንቂሩ ክኸይድ ናብ ገፁ እንታይ ስለ ዝረኣየ እሞ ሕጂ ኣይዶንት ሲንቲ ክስያት ሓደ እቲ ኩናት ክመፅእ ክእል ዲ ክእልን ካልእ ሕቶይ ኩናት ግን ዋላ እንተመፀ ካብ ጥፍኣት ክንድሕን እንተደኣ ኮይንና ኩሉ ኤሪትራዊ እዚ ክጠቕሶ ፀናሕኹ እዚ ሰብ እዚ ክሳብ ዘየጥፋእናዮ ቀፃሊ ዝኾነ ኣብ ኩናት ተፀሚዱ እዩ ክሕልፎ ህልቂት ናይ ህዝብና ኸይ ዝፈጥር እምበር ረብሓ ናይ ህዝብና ኣይፈጥርን ህዝብና ነቐድም ቅድሚ እቲ ሃገር ድብልዎ ቅድሚ እቲ ባሕሪ ድብልዎ ህዝቢ ቅድም ነቐድም
ህዝብና ሞ ከም ደህሉ ንግበሮ ህዝብና ክህሉ ተኮይኑኻ እዚ ሰብ እዚ የምጾ ጸኒሐ ሓደ ቀዳማይ ጸላኢና ብጉቡእ ኣይለለናየና ኣለና ኣነ ብጉቡእ ስለ ዘለለኽዎ ንዝኾነ ዝመጽ ከምዛ ዓይነት መነዋራታት ከምዚ ዝበልኩ ዓንቶ ማለት እዩ ጆኮታት ይድጻወት ሰብ እዚ ከምዚ ኣጭኒዎን መንሽ ሙናቢ ብዓሰብ ክትወስድ ይበውን ጽባሕ ክኾን ኮይ እጂ ኣብ ኩናት ክናኣቱ ስለ ዘይንደሊ እዚ ሰብ እዚ ኸ ከምዚ ስለ ዘሎ ተረባሕቲ ኮይና ክንከይድ ሲ ወላ ሓንቲ ጸገም የብሉን ክብል ይኽእል እኮ ስለምንታይ ካቲ ዓሰብ ክጥቀሙሉ ኢትዮጵያውን እኮ ዝኽልክሎም ኣካል እውን የለን ተረባሕቲ ንነፍስናን ንኢትዮጵያን እኮ ነርናያን ዲና ብተግባር ካብ 1991 ክሳብ 97 እኮ ኢትዮጵያ ትጥቀመሉ እኮ ያ ነይራ ንሶም ረቢሖም ንሕና እውን ማልያ ደይብሉ ናይ ወፃኢ ሸርፍ እውን ኣታውታት ንረኽበሉ ነርና ብዙሕ ሰራሕተኛታት እውን ተፈጢሩ ነይሩ ኤሪትራዊ ኣብ ስራሕ ዓለም ተሳቲፉ ኸይድ ነይሩ ኩናት መጺእ ሳጠጠው ምስ በለ ድሕሪያ ጠጠው ኢላ ኢትዮጵያ ዝተሃሰየትሉ ምኽንያት የለን ድሕሪኡ ንጅቡትን ገለን ንዓና ክሲቦመን ንነብሶም ካብ ስራሕ ቀጺሎም ማለት እዩ ወዝን ክካረ ኮነን ዝብል ዘሎ ክሰርሓሉ ኣካሪን ገለ ዘይኮነሲ ይግባእኒ ዝብል ዘሎ ናተዩ ንዓይ ክወሃበኒ ኣሎ ቅድሚ ሕጂ ክልተ ወደባት ነርና ዓሰብን ምጽዋዕን ሕጂ ወላ ሓንቲ ዘይብልና ጥራኢድና ተሪፍና እንዳማትና በዓል ጅቡቲ ገንዘብ ከፊልና ነብል ኣለና ሕጂ ሲ ዓሰብ ሲና ንዓና ትወሃበና ዓይነት እዩ ነርቱ ኦኬ ግርም anyway ቲ ክንርዶ ዘለና ሓደ ዝነበረ ዘኪርካ ኣብ ዓለምና ዝተፈላለዩ ሃገራትን ብሓደ ዝነበራ ዝተፈላለዩ ኣለዋ ከምኡታት ዓይነት ዝነበረን ዘይለዋ እውን ኣለዋ ቲ ዓለምና ግን ናቱ ሕጊ ኣለዎ ሓደ ኤሪትራ ልዕላውነታ ዘረጋገፀት እያ ንሱ እውን ዝኣምነሉ እዩ ወይ ኢትዮጵያ እውን ግዜ መለስ ብፍላይ ብኣሚኖም ዝሰርሕሉ ዝነበሩ እዮም ቲ ኣብይ ዝብሎ ዘለኻ ኣነ ካብቲ ገለውን ሰማዕኹ ብሕጋዊ ሸነኽ ብዓለም ለኸ ደረጃ ብቢዝነስ ኢሉ ይፀቕጠላ እውን ኣብቲ ቢዝነስ እጅብቲ ናይ ቢዝነሳዊ ሕጋዊ ሸነኽ ንሱ ክጥቀመሉ ድኽእል እሱ ተጠቃምን እቲ በዓል ወደብ እውን ተጠቃሚ ዝኾነሉ መንገድታት ከም ዘለውን ክንርዳእ ክንክእል ኣለና ልዕሊ ኣብይሲ በዓል መለስ እውን ተሕጋዊ ሸነኽ ስለ ዝፈልጡ ኣብቲ እዋንቲ እውን ንዓና ይድግባአና ይበሉን ትዋንቲ ዓሰብ ይኹን ወደባት ባፅዕ ይኹን ኢትዮጵያ ትጥቀመሉ ነይራ ንሶም ረቢሖም ንሕና እውን ናይ ወፃኢ ሸርፍታት ዝረኸብናሉ እኹል ሃገር እውን ብሸውዓተ ሚእታዊት ዕብየት ዘርኣየሉ እዋናት እዩ ነይሩ ወዚ ግን መፍርራሕ ዝመስል ዘለዎ እዩ ዘረባናቱ ነይሩ ከም ዝተረዳእኒ ምክንያቱ ሲ እንድሕር ሰብ ጠሚዝ ብላዕ ዘይብሉስ ኣብ ሰብ ዝባላልዓሉ ግዜ ክበፅሕ እዩ ገለ ማለት ምሳሌታት ሲ ከምዚ ናይ ፍቶት ወይ ብሓንሳብ ንስራሕ ጥራሕ ኣይኮነትን ነይራ እቲ ሕጋዊ መንገዲ ተጠቂምና ክንዘራረብ ስለምንታይ ይዘራረብን ንሕና ሕጂ ምሱ ስለምንታይ እሱ ብዝበሎ ጥራሕ እስታይ ንገብር ብወገንና ኢሳያስ ዝብሎ ሰብ ዋይ ከም ሓደ ሃገር ኮፍ ኢሉ ተዘራሪቡ ኣብቲ ውፅኢት ናይ ክልቲኦም ዘረባኡ ተመርኪስና ክንሰርሕ ዘይንኽእል ናቲ ናህና ዝሕንግድ ዘሎ ገዲፍናስ ነቲ ዝዝረብ ዘሎ ስለምንታይ ኣብኡ ቃልቦና ኩሉ ናብኡ ንሰዶ ኣለና እምበርከ ፕሬዚደንት ኢሳያስ ምስኡ ዝወድኦ ጽኑዕ ድዩ ማለት ሲ ፓርላማ ዘይብሉ ብሓደ ወልቀ ሰብ ዝተወሰደ ዝኾነ ውሳኔ ቅቡል ይብዓለም ማሲ ጽባሕ ንጉስ በቃ ተወዲኢ ማለት ድላይ ይገብር ኽእል ክገብር ኽእል ሓደ ሕጂ ዝክንርድኦ ዘለና ከም ህዝቢ ንሕና እሱ ዋና ኣብ ሰዓት እዚ ነቲ ሃገር ዝገዝኦ ዘሎ ብዓለም ከዓ ዝፍለጥ ይሳተፍ ደየለን ኣብዚ ናይ ዓለም ኣኼባታት ናይ ዩኤን ይኹን ዋላ ናይ ገለ እሱ ዋላ ብኣካል ኣይኸይድ ዶ እምበር ወካል ገይሩ ኸይድ ኣሎ እቲ ሃገር ካብ ብኡ ተመሪሓ ከም ትኸይድ ዘላ ይፈልጥ ኣሎ ብሕጋዊ ሸነኽ ኣቦቱ እዩ ንሱ ዝደለየ ክገብር ኽእል እዩ ከምዚ ኣነ ፈልጥ ሕጂ ዝበዓል ፓኪስታን ዋላ ኣይደነው ዝንዝን ክብል ኣይክእል እምበር ቅድሚ ሕጂ ዘዕለሉን እቶም ደቂ ዓድታት ኣለው ንበዓል ቻይና እቶም ዝነበሩ ገለገለ መራሕቲ ብቢልዮናት ዝቁፀር ገለ ወደባት ዘካረይዋ ቻይና ትጥቀመሉ ክሳብ ሕጂ ዕዳተን ሃገራት ዝኣተዎ ኣለዋ እቶም ድሕሪኦም ዝመፁ መራሕቲ ናይቲ ዕዳ ከፈልቲ ኮይኖም ክሳብ ሕጂ ዝቕፅሉ ኣለዉ ብሕጋዊ ሸነኽ እቲ ዝጥቀሙሉ ስቂሎም ኣይኮኑ ዝጥቀሙሉ ሕጂ ሰብ እዚ ኩሉ ነገር ክገብር ኽእል ንሕና ሕጂ ዝሓለፈ እዋን ንምሳሌ ብዛዕባ ዶብ
ዝተሓንፀፀ ስለምንታይ ኢትዮጵያ ኣይትርጉሞን ኣይትብሎን ኢሉ ኢሉ ሰብ ኣብኡ ዘሕለፍናዮ ግዜናን ዘጥፋናዮ ግዜን ነይሩ መለስ ኣብቲ እዋንትን ምሳሌ ኮፍ ኢልና ንዘራረብ ከመይ እንተገበርና ሓይሲ ስለምንታይ እታ ምዝርራብ ንሕና እውን ብንደፍኣላ እውን እኮ ይከኣልና ስለምንታይ እቲ ናህና መንግስቲ ኮፍ ኢሉ ክዘራረብ ዘይክእል ካብቲ ውፅኢቱ ዝንዝን ተዘራሪብና ዝንዝን ካብ ውፅኢት ረኺብና ኢሉ ክምልሸልና እንተድኽእል ኣብኡ ተመርኪዝካ ክትዛረብ ትኽእል እሱ ኣፉ ሓቲሙ ኣብዛ ምስ ኣብይ ተራኸበላ እውን እታ ዘራኸበቶም መጀመርታ ናይ ዶብ ሕቶ ክፍታሕ ኢሉ ተዛሪቡ ኣብይ ተዛረቦ ማለት ንሓንቲ ሰከንድ ትኹን ግን ክልቲኦም ዝዓቱ ዶብ ኣልዒሎም ተዘራሪቦም ኣይፈልጥም በርካ ዕላሙ ይኮነን ኢሳያስ ዕላሙ እታ ሓንቲ ኢትዮጵያ ትበሃል ንሱ ዝመርሓቅ ንኽትውልያ ኣብዚ ሓበሬታኻ ንኩሉ ሰማዓውን ክፈልጦ ናይ ብሓቅ ዝገርመኒ ነገር ኣብ 1988 ምሳሌ የማነ ገብረ ሚካኤል ባርያ ኣብ ሽቱትጋርት መፅኦምሉ ዝነበሩ ብቦሎኛ ገይሮም ኣብዚ ትልሂት ነይሩ ከሪኦም ሲዮም ምሸት ለይቲ ሕጂ ኣነ ምሳይ ክሓድር ባርያ ሆቴል ነይርዎም ግን ሽዑ ምሳይ ክሓድር ስለ ዘለዎ ኣሕዋቲና ብቐረባ ስለንፋለጥ ማለት እዩ ንፅባሐይቱ ሽዑ ህዝባዊ ግንባር ሓደ ሰላማዊ ሰልፊ ኣብ ቦን ኣዳልዮም ነይሮም ኣብቲ እዋንቲ በርሊን ዘይኮነት ቦን እያ ነይራ ርእሰ ከተማ ናይ ጀርመን ሽዑ ሃይለ ገብሩ ዝከረና ሃይለ ገብሩ ንክሳተፍ ንፅባሐይቱ ክኸይድ ምዃኑ ብሓደ እዮም ነይሮም እቶም ካብ ስዑድዮም መፅኦም ነይሮም ባህሊ ደሪኢሉ ነበሩ ግዜ ንባርያ ብሎ ኣለኹ ኣነ ሰባት ብዙሓት ኢና ነርና ኣብኡ ድሕሪ ኣብቲ መንጎ ስቴጅ ማለት ምስ ተወደአ ባርያ ብሎ ኣለኹ ኣነ ዋ ኣብዚ ፅባሕ ሰላማዊ ሰልፊ ሎሙ ናብኡ ዘይትኸይድ ያይ ዝምድና ክገብር ምስቲ ህዝቢ ምእንቲ ዝያዳ ፍቕሪ ክሕድር ኢለ ኣነ ባርያ ዓው ኢሉ ኢሳያስ ሃገር ክሸጣ ከሎ ዳ ስለምንታይ ሰላማዊ ሰልፊ ደይገበርኩም ኢሉ ዓው ኢሉ 50-60 ሰብ ዝኾኑ ሰምዑ ኣለዉ ንዓይ ዝፈልጡ ኹኑ ንዑ ዝፈልጡ ተኣኪቡ እዚ ሕጂ ኣነ ሽዑ ገሪሙኒ ምክንያቱ ከምኡ ጠርጣረታት ወይ ኣብ ከምኡ ስምዒታት ኣይነበረን ከምኡ መን ይክግምቶ ሕጂ ድሕሪኡ ንገለ መራሕቲ ብቐረባ ዝፈልጡና ንባርያ ይኹን ንዓይ ይኹን ምሳሌ ተፈላለዩ ክልተ ሰለስተ ኾኑ ኣነ ዘራሪበዮም ባርያሲ ከምዝን እኮ ኢልኒ እብሎም ኣለኹ እንታይ ኢሎም መስለካ ተጸሊሉ ዋላ ገለ ይበሉን ካበይ ዳ ኣምፂዎ ዳ እንታይ ስለ ዝሰምዐ ዳ እዩ ጠራሕም ኢሎም ሕጂ ሶቶም ከማን ከምኡ ይሓስብ ከም ዝነበረ ኢሳያስ ፈልጡ ነይሮም ማለት እዩ ሕጂ እቲ ደስተውዕሎ ዘለኹ ድሕሪ ዝምቋም ይጀመርኩ ማለት እዩ ሕጂ ሽዑ ዋላ ሓንቲ ክስታይ ገበር ኩሉ ንኸይድ ማለት እዩ ሕጂ ረአዮ ድሕሪ ዝኹነታት ድሕሪ 2001 ኣነ ክቃወም ጀመርኩ ግን ኩሉ እቲ ሓንጎለይ ናበይ መሊሰዮ ናብቲ ዓንቶ ዝጠቕሶ ነበርኩ ናብ 70ታት ናብ 60ታት ናብ 80ታት ኢሳያስ ንዝኾነ ክገብር ነታ ስኹ በፅሓት ዝደለየ ደረጃ ካብ ቀደም ዝቃኘው ከይዱ ተራኺቡ ዝበሃለሉ ነበር ተራኺቡ ራኸብ ነታ ክፍፅማ ዝደሊ ዝኾነ ዓይነት ክገብር ድሕር ዘይብል ሰብ እዩ ምስ ኣብይካ እዛ ዝበልኩ ኸያ ኮፍ ስለምንታይ ኢሉ ክዘራረብ ደይክእል እዚ ሰብ እዚ ግዜ ኮሮና 2020 ማለት እዩ ሽዑ ዓለም ሙሉእ መራሕቲ ዓለማት እውን ዘይንቀሳቀስሉ ዝነበሩ ንሱ ካብ ኣስመራን ኣዲስ ኣበባ ከይዱ ምስኡ ኮፍ ዝበለሉ ሰዓታት ዝተዘራረብሉ ኮይም እዚ ኩሉ ኺናት ናይ ትግራይ ንኽፍፅሙ ንኽንድሱ ማለት እዩ ኣብታ እዋንቲ ያለ ዝከረኒ ምስ ብፆተይ ገለ ተዘራሪብና ኣነ እቲ ሓሳብ ኣምፅዮ እዚ ሰብ እዚ ብጀካ ክፍኣት ካልእ ስለ ዘይብሉ ከምታ G15 ዝገበሮ እቲ ናይ ሰፕተምበር 11 ተጠቂሙ ማእሰርትን እዞም ጋዜጠኛታትን ኣቓልቦ ዓለም ኣብ ካልእ ከሎ ዝወሰዶ ስጉምቲ ሕጂ ኸ ገለ ስጉምቲ ክወስዱ ስለ ዝደለዮም ብፀልማት ዳኣትዋ ዘሎ ተዓዲለ ነተን 6 ውድባት ሽዑ ብሓባር ዝሰርሓ ነይረን ነቲ ቦምበር ደብዳቤ ፅሒፈ ሰዲደሉ ፐርሰናል ካብ ቴሌፎን ካዘራሪበ ከምዚ እዚ ሰብ እዚ ናይ ክፍኣትን ናይ ተንኮልን ስለ ዝኾነ ንስቶም ኢትዮጵያውያን አክቲቪስት ዘለውን ትካላ እዞም ፓርቲታት ዘለውን ምስኦም ጽሑፍ ሓንቲ ሲርኩላር ጽሒፍኩም ሓደገኛ ሁነታት ክመጽ በኢትዮጵያ ነዚ ኣቃልቦ ግበሩሉ ኢልኩም ጽሓፍሎም በትበቲ ምስኦም ዝምድና ተፈጥሩ በትበቲ ኸኣኒ ነቲ ሁነታት ከዓ ክሪእዎ ከም ዘለዎም ትገብሩ ኢሎም እዚኦም ናህና ግን ኣብ ከምኡ ሓንጎል ስለ ዘይነበሩ ነታ ወረቐት ሒዝዋ ስኾፍ ኢሉ ኣይተዘራረቡላን ጸኒሕኻ ዝረኣናይ ዝኹሉ ኺናትን ክስታይን ከይዱ ማለት እዩ ሕጂ ንሕና ኣብዚ እቲ ቀንዲ ጸገም ናህና ኮይኑ ዘሎ ጸላይና ብግቡእ ኾነቆምጦ ስለ ዘይከኣልና ጥራሕ
صلاينا مني إذا سبزي كم مخانو علامه هنتاي نتا دليا نخفتسم ولا زوسد وسد جزية زتأفت فهزبي أبتنا يمود دات علامه خبتصح كل زخون زكاله خجبر قرب يسبزي نحنا نتصنت إتراس بشحن تعطي مسوعن حمشن كنوزي يقبأ لنا نير بتي بملو حزب إترا أتق أرس تساتف كل زنبرة بملو حزب إترا أقول زنبرة بس مراكو أنا كو عند كادر كوينس أما كنا تسقيله وكو كي بزعبا محاضرات سمورة زب نير بزعي جوها مالتي أبزو وان بشحات يوم دموصن يروم حزبتي فنسي قومو هاد سلاي خي تسقفون ما أسر تقربات كوين حزب إترا يدبلكا شعو تودي نيرو تنا هاجر خناتاتنا كوماندوس بعابي بملوهم زتسلف البعض جنرال قويتهم بعد بلع تعوا كلهم قالوا دبها الكونيريلات قالوا أسرات دوس أنا اللوريو إذا كله زخ جبر كله نتصنت يترشع ويجون نيرو جن كم إيش بعد إساس علامات نتصنت هيكون نسبز تقايس نتصنت كم مسارح تتقيم خدام أي بعابي كلاي تودب زول خامات يزباقون بس هذا سلفي أبتوش تزباقون بارد نبره نزال خبصحا بو غيرو خمسادن مساغري نابتي زدريو اعلاما نخبصح سوغيمو خيدو نيريترا نقولا اصنيتو نبريا نبر غيرو بخلتو اغرو خمدرقصا غيرو كاون انيو هات سكند ستيب ناب ኢትዮጵያ خيدو مازي ناب ኢትዮጵያ خيد كالك خمتا عنتو زغلصن نوركو قدامنت نتوماس اسلام زبሃሉ خطفوم يلو مديبو ستيب باي ستيب كان اتخاده تسغره قداماي كا تግራይ ድብልዎ ወያነ ዝስል ካብ ካላም ፋርቅ ድኾነ ሰብ ዝዛረቦ ወያነ ይኮነ እንት ምኽንያት ወያነ እንድሕር ኮይኑስ ወያነ ብዝተፈላለዩ ከተጥፎ ይቀልል ቤተክርስቲያናትን መናሰይን ዓድን እንዳንደትካ ልክ ከምዝ ናይ ቀደም አባና ኣብ ግዜ ሃይለ ስላሴ ዝነበረሉ በዓል ዑና ዝኩሉ ባርካታት ከጥፎ ሆሎ ነት ሰውራ ክንዲ ዘጥፎ ንህዝብ ከጥፎ ኢሉ ዝፃዓረ እሳን ይድገበር ዋዛ አብይን ኢሳያስን ኣብ ልዕሊ ህዝብ ትግራይ ማለት نزون تماليسنا نحنا تحلف تاريخنا عن توز بالكوها نذكره زي نخيل كاو تماليسنا نمهر زي نخيل تبانا زوردن نحرو حزب تግራይ وريدو ادرع واي اذا ነገር ዝኽንብል ይዝግባአና نحنا ግን አብቋል ነገር ከምታ عن توز ተቀስከ نحنا مسراዊትና ዝብሉ ነውር ሕጅኻን ምንት ወደብና ዋ እንታይ ንጾዝ ክሳይ ምንት ወደብ ኢልካ ትጎብሮሲ ህፃናትካ ኮይኻ መናእሰይካ ሃተጥፍ ህዝብ እንድሕር ጸኒትስ መኒ ተሪፉ ሽዑነት ወደብ ክቋጻጸሩ ስለዚህ እንታይ ንኽብል ኢለ ቀዳማይ ጸላኤና ሰብ እዚኹም ምዃኑ ከነስምረሉ ክንክእላለ ኩሉ ኤሪትራዊ የድብል ዘሎ እቲ ምስኡን ተዳናጋጽ ኮይኑ ዝኸይድ ዘሎ ትማልኩ ሕማቕ ተሪኦ ኮሪና ኮይና ብሽወደ እሱ ብዛዕባ ዝተሓተንለኻ ብዛዕባ ኢትዮጵያ ብዛዕባ ባሕርን ገለን ከም ዝብል ኣሎ ትብለንለኻ ኣብ ሽወደን ካብ ብዛዕባ ጓይዳ ዘይፍቀድኩምና ኢሎም ሰላማዊ ሰልፊ ገብሩ ነይሮም ባሕሪ ተዘሚቲልካ ስኻ ትውህልኻ ተሓተንላ انت خوينا انت تداناقصنا خبزعات بحر زي بهيو زعات بحري نهنا يلوم كمغوتو وي سلاماو سلف غوفر يلوم زي فتنو وحق ساعه يكونن زلو بزا ساعات زي ساتمون صبو انصار ابي امتسيم زلو صبو كحقوس انصار ابي متسا يكونن هجيتا انا زدلي زلو ابي زدلي غزاره بخلي امريكا ولا بايدن زدلي غزاره بخلي سيكونن نحنا نزز بلو زلو صلاينا كل فوكسنا ما انت دا غيرنا نحنا نسبزخنا اليو انت دا اخيلنا حاله ناي حزباو زخونه منغست نتكل انت دا اخيلنا نحنا مس كل هاجرات كوفيلنا خنزارار كنكئدينا السبزخم بهريات يبلو بعلناتو علاماي نحنا علامه جن بزع دحنت حزبنا ناي محلاو سلازخونه دحري خوف مسبلنا مسوم كنلازم كوينا واينو تايتقمولون زي عسب لكالو تتقيمنالو قدمي زي كوينا دنبرلو 9 شوبونتنسي كلتي هاجرات ربيحو كوينيرو كلتيو ازي ጸጋዝሲ የገድሰና ይናዓና ኣብ ኩናትን ኣብ ውግእን ደብጻሕና ምኽንያታት ሆነለ እዝን ተገርና ንሶም ካብ ዓጀባ ያምደው ናይ ክልቴና ዕብየት እዩ ኣነ ቅድሚ ሕጂ ዛረብ ነይረ ምሳሌ ዝምድናና ምስ ህዝቢ ትግራይ بزلا على درجة سرحلو لنا قبل كله تجري مسانا مزامتنا بقولو دينا ولا بقيتشا عداقاتها ترخيمنا همان كل قرابة بتهزبو وزلو بحالة ثاني أبكو تباو عبية النار أي خيد خيري نوتها الدراو زمتسو قونتساتهم بحبار كوينو خكالا قولو خيري مس عالمون زمدناتات انتدا أغيركا ناي قرابة حايدي زمدنان تلي وتعالمون ترب حاي مخنياتكو نقدت تخوينو
كتكم تخيلو investment خجبر انت دع خوين سلام نايتن قروا بتهاجرات لعل كل يقدسه. إذاعة إرينا صوت مستقل لإريتريا. براش من البات أبزي حجي حدا خبت كمان حتى زمتسأكا زين قروا بتهاجرات كت تكس كلها مزحتو جزي مستقراي بحنساب كنسرح كم زلنا شكرنا بحنساب كنا نفتح كم زلنا أخذت بحتي روسيت تزاربوس كم تيفوزو ناي تقرأ أخذت تعم بتي دمسخها اسكبزي انتهي تبلني أنا تيفوزو هذا أبكابون ديوتي حجزي بوليتيكالي تزارب دلو أنا حجي بزعوا زمدنا تاتناي قروا بتهاجرات تزارب اللغو نو والله قد ما حجونا ابتي قد ما حجز قبرنا على متى يغسي كعوت لهم كعوتي قال اخذت بالنيركا شو كعوتو نالو تقروا بيتك هاجركا كعوت الله السلام كركب انت داخل إلو خير خاصة بفلا سبزي ليه عنتوي لك بتسأل تاب جزية كورونا زنورلو جزية شعوسي بعد ميركل خونا ولا زوم كالوت كلهم قلتا هاجرات مراحة علامات بنفاري تايكونن كابتا جزءهم أفدق جزءهم سنبتي زي سجرو لا أوان يعني را إساس جن بنفاريت جيرو أبد دسابة أتيو كل تخطيط كتيتهم زع عنتو زول خاد الدبّة صحفنا نزن ودوا زهرنا أنا عقمس سلزخونه نساتن كجويادو زقبوين أب كم درجة جن سلديلنا سلزي تجرين لحري أطفي أمه كم تا عنتوي لحجي ثم نايسلمنا همان استقبل أكل سلزت فأم ديكون كلها تأثيرات في هذا الله شعو تخلاقينا نيرنا تنخون نعو نسومن دحريتهم حدا نتي خالق تفقل انت زكالا خلو تنا هيمانوت مثال زوم ابون كساب زي درجه زخوت خلو تخالا هيمانوتات تكالات كانت زما غوتلو اذا كله خستايك مصاناي بزي ادريو دلو حجانه مستغراي زخيد كستا اذا سبز كو بالماما خمسان دا غبره نتندات عنتو تقس نيره كابت سبعاتات حيزو مهورات الناصنته حربኛታት ተቃለስቲ ታጀብሃ ወንገዛርሳ ንኸት ፋይድ ሱቅ ቃለስ ኮሎ አውሽ ተጋድለ ሓርነት ኤርትራ እንታይ ግበር ነይሩ ታንቶ ዝገለጽ ኩልካ ንሕና ሕቶታት ከነቀርብ ኮልና ነዚ ግሪጭታት እዚ በገባ ክትፈትሖ ክንድምፍታን ብማእሰርቲ ሽዑ ድኳን ከፊታ እዚ መጎራይ ድብሎ ማለት እዩ ኣነ ወጪ አንቶ ይለደዕለልኩ ካምበር በማኢታት ዝቁፀሩ ክንደይ ጀጋኑ ብጾትና ካነ አው አሲሮ ቀጥቂጦ አሳቂዮሞም እዮም እቲ ካብኡ ወፀኻ ብረት ኩናት ፈቲሖምሉ ማለት እዩ ብረታው ስጉምቲ ወሲዶምሉ ካብኡ ጠጠው ኢሉ ዋጋ ስለዘይደለየ ሰራዊ ልዕሊ 2400 ናብ ህዝባዊ ግንባር ከይዱ ተዲካሎ ክዕቆብ ኢሉ ዝሓተቶም ህዝባዊ ግንባር ካ ረብሖኦም ስለዝፈልጡ ተደለኹም ምሳናት ኾኑ እምበር ንሕና ቦታ ይንበኩምን ኢና ኢሎሞ ነዚ ዝጸልኡኻ ንኽልተ እንተን ውድባትካ በዓል ኪዳን ዓንደ መስቀል ኣብ ማእከል ኣስመራ ኣትዮም ካ አንጻር ኩሉ ጸላይ ኻይቃለሱ ነይሮም ሕጅታ ይኽብለካ ደሌ ተጋድሎ ሓለት ኤርትራ መርሒነት ንገዛርሱ ፍቱን ነይሩ እንተዝኸውን ነቲ ዓማ ከተሓቅቕ ያይዱ ዝሰርሓሉ ዝነበረ ኢሳያስ ንዑ ንኽምክቱ ነቲ ውሽጣዊ ግርጭታት በገባብ ክፈትሕዎ ግብኦም ነይሩ ግን ኣብ ልዕሊ እቲ ተቃላሳይ ተጋዳላይ ብረታዊ ስጉምቲ ወሲዶም እዚ ኩሉ ዝበልኩኻ መዓት ዓርሞሽሞሽ ሓይሊ ጅግና ዝኾነ ገዲፍዎ ኸይድ ኩሉ ንሱዳን ዳኣተወኻ ማለያ ይብሉ ባርያሲ ሽዑ ይደርፎ ነይሩ እዚ ኣብኡ ዳይ ምጸናሕኻ ናብቲ ዝነበርካዮ ናይ ግድል ብጻይካ በይ ገዲፍካዮ ዝብል ደርፍታት ንሕና ኣብቲ ሜዳ ኮለና እቲ ገለ ዝኣቱ ነበረ ሱዳን ደውፆ ድሕሪ ንሕና ምስ ወፃና ኸኣኒ ባርያው በደርፍኻ ማለያ ደይብሉ ሽዑ ምስ ኢትባርኽ ገብረ ትንሳኤ ማለት እዮም ሓያል ዝኾነ ክስታይ ተውፁ ነይሮም ኣለዉ ድዮም ጌና ዞም ናይ ለይቲ ዝመዓልቶም ኢሎም ይደርፉ ነይሮም ነቶም كيانا نزب كندي فتح نخنادي زصعرو نخيناتن نخفاتن زبلو نبرو مالتي حجي كوميلو زسبزي نتا جبها نخطف زخلو نا غبره كله اب 80 غلن كان ع سودان كمتا اتغيروا اب كندم تغال حرنت ኤርትራ ተሰማሚዖም بحبار ኮይኖም ንቀዳማይ ጸላይ ጠሚቶም ኣብዚ ዝበልኩ ጊዜ 75 76 ሃገርና ነፃ ኮይና እዚ ሁሉ ሸሓት መስዋዕትኻ ክንዱይ መخفልና ب5000 6000 ስዋዕት ወዲና ማሃለና ማለት ሕጅታይ ንክገድጽ ኢለ ንኢሳያስ ሱቅ ኢልና አይን ሻغل አቢ ከም ስለዝበለ ገለ ስለዝበለ ንሕና ሞና ሓዞ ትስልጣ تهزبي حزو تهزبي مسحزو شعو نتهزبي رقيصو انا عصب زن تدهيبكم نزخ قبري انتيلو تهزبي شعو بعلو اللوانا بعلو خالي
انت خم تقبر كهز بيترا خاصب غير فلت يا ابي اب ساعات زغن ديلنالو السو الحمد لله يحب حنسا اب قد خيت حجي خيت اي دون نو يجي سعود قنيت انت خغبر نتزفرمولو مسو تسامع عليو مخنياتات غير خستاي تقبر دلو يساورد يعلم دي دلو فرداني كلن حج السبزي كل جزء سرحو خومبيو حسبه نابي كخسبو أرجيتوه حسب كوبهم مهانو بحر كوبهم مهانو نتجراي نخطفو خاني خلتي سراوي استراتيجيكالي حانسي سملي وتهدراوي استراتيجي نزيه نخطفو نزيه قبر خلو خان نتي أبي ناي شلمات وسيد حسب بوبتي ناي نورويد وسدو مالتي هو نوبل برايس يا نوبل برايس لعلو خلو خا ناي ساز نوبرو اجدا كم زلعل غيرو رأيتي خفاتنا يساس تسرحو مالتي تتنقلات ننبسو سلازخونه ينبه زي بتاعم كريمينالي نو حجنا زخنا طفولنا اتوم ناتو دغفتينا زبلو زلوون ناي ودبات وددر ايكوننا نات ساعات زدلنا نعوي بصحنا تحقاو شنخ عنتو زبلنا وركم استخلنا بحقاو شنخ ودباتنا بتحقنا هاجر زفقودو مستخلنا شعونا نودبنا دقف غيرنا بوخن ما قوت نخلينا حجنا وبكم يكون عندنا نول كسبيكم تكايدو دلغمات مسوات نهلكيت كا نهلكيت حزبكم نهلكيت سوكم تاسمرار إنانا ريسا خوينا يا واخلا حجي إذا كله زغبرو دلو إثيوبيا تبلكاني زنوبرو باريا خمو ويدو خزارو كله توانت أغلبنا له حجي غلبنا له يمانا باريا كابتن زلا على سنة طباباويان ስለዝኾነ ኣነ 100 ሕጂ ዝግምቶ ማለት እዩ ገለ ቢጭቡጥ ዝፈልጡ ንባርያ ኣካፊሎም ኣለዉ ማለት እዩ ምክንያቱ ባርያ ዜማ ገይሩ ሓደ ግጥሚ ገይሩ ደርፊ ገይሩ ንዕኡ ዝገልጽ ዓቕሚ ስለዘለዎ ኣብ ህዝቢ ከም ዘምጻባርቆ ንኽገብር ኢሎም ሓቢሮም ኣለዉ ማለት እዩ እዚ ሰብ እዚ ሕጂ ካብ ቀደሙ ዛ ኤሪትራ ሓሲቡ ይፈልጥን ኤሪትራ ከም መሳርሒ እያ ዘንድ በልኩኻ ሰሪን ሕጂ ناون تأمت قد إذا قدامي تلاقينا عند حرفليتنا ولا زناي تجراي نبلو زي سويد السخاخف سب قدر دلو كله بعد وجد كله أنا خوص له دو ساقي هيجي نتجراي زيادة خصاي يقبر دلو ولا إنما حرام وكعلو يلهم قالت بعد ما غير وسات النسك حجي زيوم كم سجيرهم يوم زيوم كم سجيرهم يوم يلي أيبلكم سومنا هنا حساب يوم مسوم زمدنا سلام ادلينا سلام امونغم حران امونغو تجراين كله بزلع عليه طرزو خنسرحكم مخناون يعني زامن مخنياتو يقدسنا يربحنا حزبنا زع حزبخا تحسبت خوين كاسي اب جرمان لنا يناتا جرمان سي حنتنيش تعد بقله دلاس مسا زمدنا جيرمسي انت تقابات اورو مسا ينوبرو انتي سلا زخونيم ولا خلت تصركاو ازرخبو صدامتلي لتن كلت تصر كيطفو نعم كراخوان كل جزء زمدناتات قبرو زناي دبلوماسي زمدنا امباسي زمدنا نحن هذا امباسي لنا خو بدلنا دكانات زحلو كم زوم امباسيتات ابيت نقدالا قلعو هاهو تمايرهم كمرقو زمصو امباسيتات كم دلونا زوم امباسي لم دصوعو ماتنا امباسي سرح تسرح ناير يترا امباسي يزلنا يدخنيتلو زخل اكلال زعا فيستيفال زعا بازي قله تدي كوينو حجسي نحنا بجاهم كلنا خم ايتراويان متن اتي نجر ناي صلي كونه ناي غلي كونه از سبزي بخفات تبلعتا خفاتون تسرحون تنكولن تدا بنصر اقميتنا قداماي صلايناهم مهان فليتنا از كل خلاو دزرب دلو خلاو خويني زقترف اي كباسناني كم ايتراويان كاتفاقيرناها نحنتي ايترا خنسرحنا حزبنا قدمنا قدم حزبنا نبل حزبنا بكمي درجة له نبل ስለዚህ ተቃዋማይ ደጋፋይ እዚኦም حسابنا زاد بالكفاء مالس أبي بزي خمس تزاري بلا زخلة تقاوم دنبن كل زينه مع كناتنا بزعبوا حميمو الزارب نسوم كاب زعبا مثلنا فيستيفال كنقبر قال لهم سلام وسلف قبر نيرو سكتنا جرمن سكوا قدموا نيرو ودي اليوم قرب كقيوري كله
كعصافي كل اليوم وا وهم عند حركوينا متياتها تأزاز براشين تفلت عندها هو ما نسا أي سخان غات إذن يرجعهم قوري هو ما نسا تقبر دلا حجيجن كند سب كويناينا مالسي تربحت انت زخونون كان دسم بلني تربحي يلا قلعوا وليدهم يوم دقم دري دلو يوم نسوم توم سدرا تاغزومون غزار سا هيوت الله يبلا حانت هيوت كمزل قلعتنا سي تي في ار نحنا خمسه إلا تشخيلنا نسوم سالا زي موبايل مبري ابت غزا خنت هيوت متل على نيرز موبايل بحال تزي نبر نير حجي 24 ساعه تي في ار اندحري خاص اتم سؤال زعبا روحو عد محسو بلو ابف عبد كم سغيري امان كفن قلو اندارا موالي دبلك هذا الله حانت مع التخد زعبا خستاينم تدريغ بخمس حجي دقاقيمكا نزتات سمعون تخوينكا كل جزء بتحنقولكا هاسي خالي زي نقحات انتاي بلغة مسلكا كابتي ينبار كابتي كاباوي خايقات غزونو زانن سخان زاربا دلنا خاوخا انا وسد سخا بايت وسد انت دا تدفينكا بحانتي كوفيل كاب تلفزيون كات راح تريد خوينك خوا وصيخا خالق تحسبون عدل يبلكن كابيها ختمتو ساينتيفيكالسي كومو دبهال ነገር የለን ንሱ ኢሉ ባዕዱ በቆይሉ ብላዕን መጽ ይብርስ ኻዛ ተሐሳብ የለን ክትወጽእ ኣለካ ክትርኢ ኣለካ ሕጂ ዘይምርኣይ ዘይምፍላጥ ዘይምሕሳብ ኢቲ ጸገም ዝፈጥረልና ደሎ ዋላ ንዓናውን እኮ ደምቂርና ኮይኑ ዝደላይ ፍትሕ ዝበሃል ዛዕባቶም ካልኦት ዝዛረቦ ጥራሕን ዝዛረብ ግዜ ንሕልፎ ወያነ ከምዝ ገይሮም አቢ ከምዚ ኢሉ ጽባሕ ሶማል ካ ከምዝ ተገይሩ ገለ ኻ ክትብል ምክንያቱ እቲ ጠመተና ነጸላይና ሁሉ ጊዜ ነውጾ ነተቀዳማይ ጸላይና እጂ አው ነተኩር ጸላይና እንድሕር ብጉቡ ፈሊጥና እዚኣ ሓንቲ ዓባይ ነጥቢ እዚ ብፍላይ ብሪጌድ ንሓመዱ እዚ ከም ቀዳማይ ጸላይና መን ምዃኑ ብንጹር ከቐምጠሎ እዚ ከዓ ሱር መሰረቱ ክብቆስ ኣለዎ ንብሎ ደልና እሱ ዝኽተሎ ኣገባብ እዚ ኣብሶሉትሊ ካብ ኤርትራ ክጠፋእ ኣለዎ ኢና ንብለና قوام زي بالله غيني يكونن زي سرعه زي قوام الله اجي سب بزحات الزارب قوام زي بالله هاجر قوام نحنا نفلطنا حزب قوامنا نفد قوام نسو زختلو ግን ናይته ግደፍ ዝበሃል قوام ቦይዝ ግዛእ ደሎት ሃገር ነዚ ሕጂ በንቂስና አጥፊና ሓደ መሰረታው መሰል ህዝብ ዝሕሉ አትሊስት አዝናሰ ሓደ ሰብ ተኣሲሩስ ኣብ መንጎ 48 ሰዓት ገበኑ ክንገር ኣለዎ ይበሃል السبب زي مش 48 ساعات 48 عامت ابي اتيوم ابي لو زي فلطو زيغاتات كابتو وانت تسلفوا صدرهم زي ترودو لو وما خي ترودو خي فلطو زموتو صدراتات አለው ናውከ እዚ ተሕግናቱ ደለው ነዚና ሕጂ በንቂሱ ክጠፋ አለው ንብለና እቲ ናይ መሰል ናይ ወዲ ሰብ ዝሕል ሕግ ክንተክል ብኡ ክንትኮ ክንክእል ኣለና ንብሎ ደልና ሓደዚ ካላይ ካልእላውነት ሃገር ይልዕል ኩሉ ለላውነት ሃገር ዘኽብር ክኸውን ክኽእል ኣሎ ምክንያቱ ከም ኢሳያስ ኢትዮጵያ ሓደ ኢና ምስ ኢትዮጵያ ዝብሉ ኤርትራውያን ኣለዉ ኮይም ናቱ ዝኽተሉ ብኡ ዝተሰልቡ ከምኡ ክብሉሲ ስ ኖርማሊ እዚኦም ሕጂ ኣካል ናይ ዝብሪገን ሓመድ ይኹን ናይ ተቃውሞ ደንበ ክኾኑ የብሎም ትግራይ ትግርኛውን ዝብሉለው እዚኦም ንገዛ ርስውን ኣካላት ናይዚ ንኾደ ደለና ጉዕዞ ክኾኑ ይኩዱን ሓደ ኣካል ናይ ዝኾን ዘሎ ልዕላውነት ሃገር ዝኣምን ሕጂ መን ኣሎ ዲዲኣምን ድብሉለው ኣሻሓት ኣለው በማይታት ኣለው እምበሪ እሱ ሕጂ ተማና ከምዘይ ምዃን እዚአን ድሕር ስሚርና ኣለን ዛዕባ እዚአን ድሕር ኣሚንና ዛዕባ ጎረባብትና ሃገራት ሽዑ ሰላም ከም ደልልየና ቀዳምነት ሰርዒና ክንጓዓዝ ኢና ሽዑ ኢና ምስ ህዝቢ ትግራይ ስጋዕ ክንደይ የዋፃና ከም ምዃኑ ዝምድና ከነለል ንኽእል እጂ እኮ ጥርጣረታት እኮ እዩ ዝፈላለየና ትግራይ ትግርኛ ስለ ዝብሉ እዚ ናይ ትግራይን انت هتقول تزاربت تجريجا حتى اخو دليل لو يلو تسكف سبالله اذا حجي وقيت كنبلو تخوينا زوم كلتا ነገራት انت دا اميننا له صلاينا بغبو انت دا قميتنا يو ز كل زخودو مسال ز كل زخودو هيوت ز كل زطفانايو انت دا بغبو فليتنا نسو مخانو قميتنا كالايكا دلاونت هاجر زامن አካል ናይዚ ህስታይ ክኾናሉ እንተልና ድሕሪ ዝምድና ምስካለ ምግባር ገለመለ ከም ነውረ ከም ዘይምዃንኩም ወስደይና ወላም ሰምሓራዲ ወላም ሱዳን ዲ ወላም ምስካለ ዲ ብቁጠባ ዲና ከም ዓለም እኮ ግሎባላይዜሽን ዝበሃለሉ ሰዓታት እንዲና በፅሕና አይደል ንሕና ክስለምታይ ምልከተና እንዲ ምልከተና ኮይና ሓና ኮል እጅብ ኢሳያስ ምልከተናኒ
بركسو عند قشتي يخوف بالواد الله هذي نايسياس ده حما إني هسمع غاني كلهم دلله يبعله قبره غيليو شور هو بحقي عن تغنقرك موداتا ملز زيناوي ابتي زوم يودق زنور سلطان مالتي بزعبات دو إتي أمونغو إثيوبيان إريتران انديو إتي زقربو نورو أمامي كل جزء إتي زقربو دنبرة مس منجست إيترا كوفيدنا هنزا زين كأمامتنا نابت عالمن ناوني زقربو نير أبت تنتقاهم تود بعد بحالا متكاتنا يتسرعت كوني نازبلا نبرة أبي إثيوبيا دوكينا كنسن مسأن حنت سكند تكون زعادو بتزاراري بيفلتني أنا حقاو مسلسل ذي بالله تحقاو مسلسله يبدل أيبدل نسي نسون تحنجيلو بتزحنجو خي نسون تفكيلو بتزفقو خي كالوت بدقة خوينهم سي تما قلت نايتي دوباس نايقلو خوني كودنيو نعم اذكروا لنا زي نزارب نبلو دلناس تزاربنا نعيدو قريبو مسو ما يتزارب نتزم الكوت أكالي زحت مقنياتو عالم لخاوي حق سلازفولتو مالتي حقاو شنخ سلازغتلو نحنا قن تحقت فينا اللي سبزي تسرعت دبلوتي قوامتي قباب كل صحيتنا كوينا وصينا كوينا بوز خي سلازخونه سويدون يقولون اكيبو قدد يوعيلو قدد كيسدي ولا انتاي غير يفلتن نحنا قن بزح وساي نبل سكفتاتات اندي كل غزي دزاربنا ويسنا يدليت قن سنا يدليت بمنتاي خن تكبروا لنا كلنا غزي هاي وسدلنا ندحر بحابار ابزين زبلكون نطفتات تمركسنا انت بحابار كنسرح خيلنا ناي وارح اوان يكون مخنياتو زوم نفلطوم يمتوم ابتا هاجر دلو نسوم يمتوم زلو تبشت هاجر دلوخا بزي خصلهم زلوهم غبرو ازي نخدو دلنا اني ابز زودا ديكون نايزي من صبرقتا ابتوشت هاجر دلو وانا نايزي فتح زخل ما عليا دي بلو منسي يالو قداي ناي سرعه زغونه حنسا بوب يدن دحرتسيو توداي كوداي نزيا خنسرحه انغبره سنيتنا هنا اب علامه زتمركو سخا مش نيمسد سب ما انت خي كوريلنا مو نسامع قال زبهات نجر يدلن علامه راخبك علامه خفلاليك تنقوام نبلا بالساعات الزلو زن عن توتقس كوني صلايخا بغبو فليتكا كوفا بالكاميتكا كالاي للاونت هاجر مما زامن كون كم زلو سالسا مسغراب هاجرات مزخونت زمدناتا نخوينات زعدم ولا سم تعدموا نحنا دنينا ايفالكم ممكن اندا هنلمنو مزغبانا مش ግብረ መልሲ ብብረት እንደገና ተሐንጊጥካ ትምልሽ ተኾይንካ ንጥፋትካ ማለት እዚ እንድሕር ኣሚንና ተኣኪብና ናይ ኩልና ሓሳብ እንተዳ ሓደ ኮይኑ እታ ዓንተ ዝጠቕሶ ነበርኩ ዞም ሞያውያን ካብ ዝተመርኮሰኻ ነቲ መጻኢ ክንገብሮ ንኽእል ሞያዊ ዓቕሞምን ዓለም ለኻዊ መንጽእ ሕጊ ሒዙ ዝኸደሉ ገባባትን ናይ ኣካሎት ዓለማት ተመክሮታት እናምፁ ኮፍ ኣቢልና ኣብ ሓፂር እዋን ምስ ኩሉ ተሃሲቦ ዘሎ ህዝቢ ፍታሕ ኣምፂው ኣብ ዝሓፀረ እዋን ከዓ እዚ ዝበሃል ዘሎ ናይ ወደብ ናይ ገለ ነበርያ ክንገብሮ ኢና ሕጋዊ ሸነኽ ብሕጋዊ መንገዲ ዓለም ዝማእከለቶ እንዳተዘራረብካ እንዳተማየጥካ ፍታሕ ተምፃሉ ዘይትኽእል ምኽንያታት የለን ብጀካ ዝቀርና ኣፍሪካ ኮፍ ካልኡ ኪናት የለንኩም ስለምንታይ ኣብ ሴንትራል ኣፍሪካ ወይ ኣብዚ ደቡብ ኣፍሪካ ኩናት ዘይካየድ እሶም ካባና ዝለዓለ ምሽ ዝንግላብ እዚ ኩዴታ እንዳተገብረ ወታደራት መፅኦም ነግሱ የብሉ ክዋግሩ ኢናዮም በቲ ብረት ከፊቶም በቲ ክስታይ የለ ኣብዚ ዘሎ እዛ ሕማም እዚኣ ከዓ ክንብንቁራ ተኮይልና ቀዳማይ ሰብ ዝኽጠፍእ ክእል ኣሎ ቀዳማይ ንሱ ዝብክላ ዘሎ ነዛ ኣብይ እኳ ዝበከሎ 3 ሚልዮን ኣፀርግያ ኖ ሓቀ 3 ሚልዮን 4 ሚልዮን ህዝቢ ተኣኪቡ ኣብ ስታዲየም ዝተቀበሎስ ሕጂ ናልካ መሕለፍ መገብ ካታ ገዙ መውፅሲ ኢኑ ዝኸደ ጠፊዎ ዝብለል ኣብ ድምፂ ራድዮ ኤረና ኢና ዘለና ክቡራ ተኸታተልቲ መደብ ምሳና ኣያና መምህርና ብርሃነ ገብረ እግዚአብሔር ብራሽ ካብ ከተማ ሽቱትጋርት ጀርመን ይጸኒሖም ብራሽኖም ብጣዕሚ ቀኒለይ ስለቲ ኦፕን ኮንካ ስኽፍ ከይበለካ ኣብዚ ነቲ ዝቀረበልካ ሕቶታት ብምምላስ
بشمي بشم كلهم تحتاتل تدمس رادي إرنان أدلوتان كمسكنا كافتو بتعمي أغني لنا براشينو بوغاني تنزل براني تن حتو خلن توكسيني علالكا طعمي زي تسقبي حق حيش انت ساعتك حلوة سلازلني ها ثانك يو براشينو ثانك يو يوناتان بزي حدا مسكنانون حانتين موداتا لبوا كابتن تقسكون أبدرو نتصنت هاجر أو حدقا بزنورتلو دحنت هاجر نموحاس ناي كل هاجر أو تساتافنت يقد سنة يلو تشعو زنور مريحنت وصدو سقمتي حجي خاز ناي بريقاد نحمدوها نازو كل أكال ناي كل نايلو بعلكم فتشكم ناتو كل بعل مويان عغم مهورن نارخبكم ناتو حايل زي نازو زفلو زلو خنا تباقا بسوخ تمعبلوها بزقات أمزلابو Thank you.